ከይረኣየኪ ምድሪ ውፅኢ ምስ በለኒ፣ ተተፈለኹ ፃውዒት ኮይኑኒ፣ ግን ሃገረይ ኣብ ልበይ ኣለኺ። ሃገረይ፣ ሃገረይ ተባረኺ። ሃገረይ፣ ሃገረይ ተባረኺ። ኣብርሃም ተራይ በፂሑኒ፣ ኣብ ዘሬካ ምድሪ ውፃእ ምስ በለኒ፣ ተተፈለኹ ፃውዒት ኮይኑኒ፣ ግን ሃገረይ ኣብ ልበይ ኣለኺ። ሃገረይ፣ ሃገረይ ተባረኺ። ሃገረይ ኤርትራ፣ ሃገረይ ተባረኺ። ተባረኺ፣ ተባረኺ፣ ተባረኺ ሃገርና፣ ተባረኺ። ተባረኺ፣ ተባረኺ፣ ተባረኺ። ዘይትቕይምና ተባረኺ፣ ተባረኺ። ኣርዑትኪ ይሰበር ተባረኺ። ሰስኒ ለምልሚ ተባረኺ። ብርሃንኪ ይብራህ ተገረቲ ተባረኺ። ብደስታ ጨድሪ ዓልሊ ተባረኺ። ጨርቅኺ ንህዛብ ይውረስ ተባረኺ፣ ተባረኺ። ንብዓትኪ ይደረስ ተባረኺ፣ ተባረኺ። ጎዳጉድኺ ብዘይቲ ይምላእ ተባረኺ፣ ተባረኺ። ኣንቲ ሆቦብላ ዝደፈርኪ ዘይተዘናጋዕኪ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋን ሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ከምቲ ልሙድ ሕጂ እውን ሰላም ከም ትብሉና ኣይጠራጠርን እየ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኣብዚ ቅድመይ ዘሎ ህዝብና ህዝቢ ኤርትራ እዩ። ስለዚ ከመይ ኣለኹም? ከመይ ውዒልኩም? ከመይ ቀኒኹም? ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ፣ ናይ ሎሚ ከምዛ ኣርእስትና ሕጽር ኣቢለያ ዘለኹ እንታይ እያ ትብል? ሕማቕ ንፉዕ እንተወለደ ተቐልተ፣ ጅግና ሕማቕ እንተወለደ ግን ተዘምተ እዩ ዝበሃል። ሕጂ ንሕና ደቂ ጀጋኑ እንዲና፣ ሕማቓት ዲና ንፉዓት ኢና ሲ ከመይ ኣለና? እስኪ ንገምግሞ ነዚ ነብስና፣ ነብስና እስኪ ንሕተቶ። እንታይ ንመስል ኣለና? ምናልባት ኩሉ ግዜ ኣነ ክትብል ከለኻ ብድሕሬኻ ክህልወካ ኣለዎ መሰረት ሕላገት። እቲ መሰረት ናትና እንታይ እዩ? ደቂ መን ኢና? ኩሉ ግዜ ንሕና ኸኣ ኣነ ወዲ ኩስቶ እየ ክትብል እንድሕር ኮንካ፣ ኣቦኻ እንታይ እዩ ዝመስል? ጅግና ድዩ? እዎ እሞ ኣቦኻ ጅግና እንተኾይኑሲ እንታይ እዩ? ክቕለት እንድሕር ኮይኑሲ እንታይ ክትከውን ኣለካ? ንፉዕ፣ ጅግና ክትከውን ኣለካ። እንድሕር ክዝመት ተኾይኑኸ እንታይ ክትከውን ኣለካ? ሕማቕ፣ ፌራ፣ ዘይትረብሕ፣ በለካ፣ ለኽዓካ፣ ንሂባ፣ ሓሊፋ፣ ኣንጭዋ ሓለፈት፣ ድሙ ተዓንቀፈት፣ ኣብ ከምኡ እንድሕር ትውዕል ኮንካ እንታይ እዩ ዝኸውን ዘሎ? ተዘምተ ዝበሃል። ሕጂሲ ናበይ ገጽና ኢና ንኸይድ ዘለና ንሕና? ሕጂ ስድራ ቤትናሲ ተዘምተ ድዮም ዝኾኑ ዘለውስ ዋላ ተቐልቱ እዮም ዝኾኑ ዘለዉ? እስኪ ንሎሚ ምሸት ብዛዕባ እዚ ክነምስ ኢና። ምናልባት ሃይ ክትብሉኒ ትኽእሉ ኢኹም፣ ከምቲ ልሙድ ኣብ መስመር ሃይ በሉኒ። ሕጂ ምናልባት ንሕና ሎሚ ምሸት ኣቕሪበዮ ዘለኹ ቁንጭል ኣቢለ ንእሽተይ ኣርእስቲ የምጽኤ ዘለኹ። ሕጂ ንምንታይ እዩ ግን እቲ ሕቶ ናተይ ወይ ከዓ ንምንታይ እቲ ርእስቲ ናተይ ግን ንሕና ኢና ንብል። ሕጂ ንሕና ክንብል እንተኾይንና ሕጂ ኩሉ ግዜ እንታይ እዩ ንሕና ዘብል ታሪኽ ክህልወና ኣሎ። ንሕና ዘብል ታሪኽ እንተለና ወረስቲ ታሪኽ ከዓ ክንከውን ኣለና። ንሕና ዘብል ባህሊ እንተለና ወረስቲ ባህሊ እውን ክንከውን ኣለና። ብኹሉ ነገር መሰረቱ ናትና መሰረታት ዕኑድ ኣለና፣ መቖም ኢና። ሰብ ክነብር እንድሕር ኮይኑ ኣብዚ ዓለም መሰረታዊ ዕኑድ ኣለዎ። ድዕኑድ ናቱ ሃይማኖታዊ፣ ፖለቲካዊ፣ ማሕበረሰብ ጥርናፈ ይኹን ወይ ከዓ ሓድነት ይኹን፣ እዚ ኩሉ ግዜ እዚ ብሓንሳብ ከንብረካ ድኽእል እዩ። ሕጂ መሰረቱ ናቱ እንታይ እዩ? ኩሉ ግዜ ንሕና ክንነብረሉ ንኽእል ሓደ እቲ መሰረት ወይ ከዓ ድልዱል ኣዕኑድ ንብሎ ወዲ ሰብ ክነብረሉ ድኽእል ኣብዚ ዓለም እንታይ እዩ? ፍቕሪ እዩ። ፍቕሪ እንተዘየለ ሓድነት የለን። ሓድነት እንተዘየለ ከዓ ዓወት የለን። ስለዚ ሕጂ ምናልባት ሲ ከመይ ኢና ዘለና እስኪ ኣብዚ ንሎም ምሸት ትንክፍ ትንክፍ ኣቢለ ክሓልፍ እየ እምበር እኳ እንታይ ዓቕሚ ኣሎ። ግን ብዝኾነ ግን ንሎም ምሸት ዝኸውን ኣርእስቲ ንፉዕ ወይ ከዓ ጅግና ሕማቕ እንተወለደ ተዘምተ፣ ሕማቕ ከዓ ንፉዕ እንተወለደስ ተዘምተ። ሕጂ ኣቦታትና ሕማቕ ደሊኻ ይርከቦም እዩ። ምኽንያቱ ተቐሊቶም ከይንብል ንፉዓት ከዓ ክወልዱ ኣለዎም። ሕጂ ኣቦታትና ግን ጀጋኑ እንድሕር ኮይኖም ሲ ንሕና ሲ ይዝመቱ ድዮም ዘለዉ ሲ ዋላ ይቕለቱ እዮም ዘለዉ? ምናልባት ክደግመልኩም ኣድመቕ ኣቢለ። ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ ምናልባት ካብ ትዕዝብተይ እዩ። ሕጂ ኩሉ ግዜ ኣብዚ መራኸቢ ብዙሃን ብኸምኡ ኢኻ ነቲ ሰብ ትግምግሞ። ራእይ ንኸባቢኻ ክተንብቦ ኣለካ ዕድል እንተጌርካ፣ ደንብብ ግዜ እንተረኺብካ ወይ ድንበብ ሕብረተሰብ እንተረኺብካ እውን። ምናልባት ንሕና ኤርትራውያን ካብ ብመሰረቱ ኣፈጣጥራ ንሕና ሓደ ድልዱል ዝኾነ ኣዕኑድ ኣለና። ኣዕኑድ ናትና ኸኣ ባህልና እዩ ድምርኮስ። ባህልና ኸኣ ሃብታም ባህሊ እዩ። ብፍቕሪ ዝተነድቀ እዩ። ብፍቕሪ ዝዓንበበ እዩ። ፍቕሪ እንተሎ ኸኣ ኩሉ ግዜ ኩሉ ኣሎ፣ ሓድነት ኣሎ ማለት እዩ። ምስልምና ይብል፣ ክርስትና ይብል፣ ፍቕሪ ፍቕሪ እዩ። ሕጂ ምናልባት ግን ንሕና ኩሉ ግዜ ስድራና ብፍቕሪ ዝሃነጽዎ ኣትክልቲ ይፈሪ ኣሎ ዶ ንኽንብል እንድሕር ኮይንና፣ ልክዕ ንሕና ኸኣ ናብ ወለዶታት ክነመሓላልፎ ኣለና እቲ ፍቕሪ ማለት እዩ። ነፍሲ ወከፍ ምናልባት ኣብ ስደት ዘለና ሕጂ ቁሩብ ነዚ ስደት ዘየንበብናዮ ኮይኑ ይመስለኒ። ስደት እንታይ እዩ ትርጉሙ? ሓቀይ ድየ? ስደት ንፈልጦ ዲና? ምብላዕ ምስታይ፣ ስፓጌቲ ቀሪብካ፣ ገለ መለ ገለ ምሽራብ ምኽራብ፣ እሱ ድዩ እቲ ናይ ስደት? ምናልባት እስኪ ኣብኡ ዶ ይኸውን? ሕጂ ኩሉ ግዜ ንሕና ነዚ ደለናዮ ማለት እዩ፣ ነዚ ደለናዮ ስደት ኣንቢብና ኣለና ዲና? ስደት ማለት ከ ቃል ብቓሉ እንታይ እዩ? ምናልባት ኩሉ ግዜ ከምቲ ድደጋግሞ ስደት ማለት ቃል ብቓሉ ንለባም ውርደት እዩ፣ ንዓሻ ግን ንግደት እዩ። ዓሻ ንስደት ኣየቕልበሉን እዩ፣ ምብላዕ ምስታይ ጥራሕ እዩ ዝፈልጥ። ሕጂ ሰብ እንድሕር ዕሽው ኢሉ ምብላዕ ምስታይ እዩ ደብዝሕ። ምብላዕ ምስታይ እንተረኺቡ ኸኣ ከምዚ ብሩኽ ብዕራይ ስቕ ኢሉ እዩ ኣብ ድኸደ ዓዲ እዩ። ሕጂ ንሕና ግን ከምኡ ዲና? ከምኡ ዲና ንሕና ኤርትራውያን? ከምኡ ዲና? ሕጂ እንድሕር ውርደት ኮይኑ ለባም እዩ። ምኽንያቱ ንለባም ውርደት እዩ ክንብል ከለና ካብ ባህልኻ የውጻካ፣ ካብ ሕብረተሰብካ ፈልየካ፣ ካብ ስድራ ቤትካ ፈልየካ፣ ካብ ሃገርካ ፈልየካ፣ ካብ ፈተውትኻ ፈልየካ፣ እቲ ትፈትዎ ቋንቋ እውን የስእነካ። ትፈትዎ ቋንቋ እቲ ዝዓበኻሉ፣ ትግረ ተኾንካ ትግረ ትስእነሉ፣ ትግርኛ ተኾንካ ትግርኛ ትስእነሉ፣ ዓረብ ተኾንካ ዓረብ ትስእነሉ ማለት እዩ። እዚ ሕጂ እንታይ እዩ? ኩሉ ግዜ ካብዚ ሕብረተሰብ እዚ፣ ካብዚ ቋንቋ እዚ፣ ካብዚ ባህሊ እዚ እንድሕር ተፈሊኻ፣ ብቐንዱ ኸኣ ካብቲ ሓመድ ሒዝካ ዝዓበኻሉ ዓድኻ፣ ህዝብኻ ክትፍለ ከለኻ፣ ንለባም ኣዝዩ ውርደት እዩ። ሕጂ ንሕና እዚ ስደት ግን ኤሪትራውያን ንፈልጦ ኣለና ዲና? ነንብቦ ኣለና ዲና? ሕጂ ምናልባት ከም ኤሪትራዊ ዕድል ዝረኸበ ኣብ ስደት የለን። እንቶስ ብምርቓ ወለዲ፣ እንቶስ ብዕድል፣ እንቶስ ብሓይሊ ፈጣሪ ከማና ዕድል ዘጋጠሞ ኣብ ስደት የለን። ወግዓዊ ንስደት ኣመጻጽኣና እንተርኢናዮ፣ ከም ኩሉ ስደተኛ፣ ከም ዒራቓዊ፣ ከም የመናዊ፣ ከም ናይጀርያዊ፣ ከም ኢትዮጵያዊ፣ ከም ኩሎም ጎረቤትና ኢና ተሰዲድና መጺና። እቲ ዕድልና ጸቢቕዎ ግን ንሕና ኣብዚ ዲያስፖራ ምስ መጻና ወርቅን ኣልማዝን ኤርትራውን ማዕረ እዩ። እወ፣ ንምንታይ? እንተ ንጽቡቕና እንተ ንሕማቕና። ንሕና ነፍሲ ወከፍ ኤርትራዊ ክመጽእ ከሎ ኣብ ጓሓፍ ተደርብዩ ዝነብር ዘሎ ሕብረተሰብና፣ ኣብ ጓሓፍ ተደርብዩ ዝነብር ዘሎ ሕብረተሰብና ኣብ ዝኾነ ዓለም እንተሪኢኻዮም፣ ኣብ ሶማል ይኹን፣ ኣብ ዒራቕ ይኹን፣ ወይ ሲርያ ይኹን፣ ኣብ ዝኾነ ዓለም እንድሕር ሪኢኻዮ ክብሪ የብሉን። ዋይ ደኣ ንሕና ዝኸበርና ኮይንና? ዕድል እዩ። እንተስ ምርቓ፣ እንተስ መርገም፣ ዕድል እዩ ግን። ከምኡ እንተዘይከውን ኩላህና ኣይምወጻናን። ወጺና ግን ነቲ ዕድል ተጠቒምናሉ ዲና? እዩ እቲ ሕቶ ሕጂ። ምናልባት ኩሉ ግዜ እንተቕሊብናሉ፣ እስኻ ጋሻ ክትመጽእ ከለኻ መንበሪ ገዛ ኣድልየካ፣ መንበሪ ገዛ ህቡኻ። እስኻ ክትመጽእ ከለኻ ክዳን ልብሲ ድኸውን ገንዘብ ኣድልየካ፣ ገንዘብ ህቡኻ። ድብላዕ ትደሊ፣ ድብላዕ ህቡኻ። ሓቀይ እንዴ? እንታይ ድኣ እሞ ጎዲልካ ድሎ? ምኽንያቱ ኩሉ እቲ ዝደለኻዮ ንስኻ እንድሕር ረኺብካ ኾንካ፣ ምብላዕ ምስታይ እንድሕር ትፈቱ ኾንካ፣ ምብላዕ ምስታይ ተቐሪቡልካ ኣሎ ከም ናይ ኣስታላ። ከይሰራሕኻ ዋላ ክትነብር ትኽእል ኢኻ ኣብዚ ኤውሮጳ። ሓቀይ እንዴ? እዚ ኩሉ እዚ እንድሕር ጸጋ እዚ ተዋሂብካ፣ ነዚ ጸጋ እዚ ትፈልጦ ዲኻ? እዚ ጸጋ እዚ እንተዋሂብካስ እንታይ ኢኻ ክትገብረሉ ዘለካ? እንታይ ጥራሕ እስኪ ክትዓዪ ኣለካ ሕጂ? ንስኻ ሓንቲ ነገር ከይጠፍኣኻ ድለዋ ባህልኻ ከተጥፍእ የብልካ። ባህሊ ስቕ ኢሉ ኣይኮነን። ነፍሲ ወከፍ ኣብዚ ዓለም ከባቢኻ እንተሪኢኻዮ ባህሊ ዘለዎ ሕብረተሰብ ትረክብ ዲኻ? ባህሊ የብሎምን። ኣደ እንታይ እያ ትርጉሙ ንዕኡ? ስጋዕ ድዓቢ እምበር ምስ ዓበየ ኣይንታዩን እዩ። ኣቦ ኣይንታዩን እዩ። ኣይንታዩን እዩ። እንዳ ኣረግቶት እዩ ድጉሕፎ ዕብይ ምስ በለ። ባህሎም እዩ። ንዓና ግን ኣይባህልናን እዩ። ኣቦኻ እንድሕር ኣሪኹ ትጉሕፎ እንድሕር ኮንካሲ፣ ከልቢ ከማን ኣሪጉ ኣይትጉሕፈን እዩ ካባና። ግን ንዕኦም ባህሎም እዩ። ናትና ባህሊ ግን እንታይ እዩ ድብል? ኣቦኻን ኣዴኻን ኣኽብር እዩ። ስለምንታይ ኢኻ ኣቦኻን ኣዴኻን ክተኽብር? ባህልና እዩ። ኣቦኡን ኣዲኡን ዘኽበረ ምስ ሃይማኖትና እውን ምትእስሳር ኣሎ። ኣቦኻን ኣዴኻን ኣኽብር፣ ኣብ ልዕሊ መሬት ዕድሜኻ ክነውሕ፣ ጸጋኻ ክባረኽ እንተኾይኑ። ሕጂ እዚ ንሕና ካብ ዓድና ሒዝናዮ ዝመጻና ኩሉ ግዜ ክንዕቅቦ ዝግባኣና እዚ እዩ። ኣብ ስደት እዚ ከይጠፍኣካ ኸኣ ክትዕቅቦ ኣለካ። ብመሰረቱ ነዚ ከምኡ ደግብረካ እንታይ እንድሕልና ግን እቲ ዓንዲ ወይ ከዓ እቲ መሰረት ግን ፍቕሪ እዩ። ፍቕሪ ነይርና፣ ፍቕሪ ሒዝና መጺና ኣሎ ዶ ፍቕርና? ኣብ ኡጋንዳ፣ ኣብ ኣሜሪካ፣ ኣብ ጃፓን ዘሎስ ኣብዚ ኣብ ኤውሮጳ ኮንካ ትጸልኦ እንታይ ኣራኺብካ? እንታይ ኣራኺብክ? እንታይ ኣራኺብና? ሕጂ ብመሰረቱ እንታይ የጥፍኣና ኣሎ? እቲ ፍቕሪ ከጠፍእ ኣሎ። ፍቕሪ እንድሕር ጠፍእ ኮይኑ ጠቕላላ ባህልና እውን ጠፍእ ኣሎ። ኣቦኦም ኣዲኦም ጉሕፉ ኢና ንብል ዘለና ኣብዚ እንዳ ኣረግቶት ደርቢዎም። ኮስቲ ክገብረኒ እዚ ብዙሕ ገንዘብ ከኽፍለኒ ይኺድ ይብሎ። ዋላ እንተሞይቱ ከማን ቧዕ እንኳዕ ቀልጢፉ ሞተ፣ ምኽንያቱ ኮስቲ ክወስድ እዩ። ምኽንያቱ ገንዘብ ብዙሕ ነገር ክኸፍል እዩ። ናይ መሕጸቢኡ፣ ናይ መኽደኒኡ፣ ናይ ሕክምንኡስ ብዙሕ ገንዘቡ እኮ እዩ። እቲ ኣቦ ወይ እታ ኣደ ኸርተት ኢላ ዘጥረየቶ ባንኪ እዩ። ነዚ ገንዘብ ጥራይ እምበር ናይ ኣቦን ኣደን ፍቕሪ ግን የብሎምን ኣብዚ ኤውሮጳ እንተሪእናዮ። ንሕና ከም ኤሪትራውያን ከ እዚ ናትና ባህሊ ድዩ? ናትና ባህሊ ኣይኮነን። ኣቦኻን ኣዴኻን ኣኽብር እዩ ዝብል። ኣቦናን ኣዴናን ክነኽብር ኣለና። ንምንታይ ኢኻ ኣቦና ምስ ሃይማኖት እውን ምትእስሳር ኣለዎ? ሕጂ ኣብዚ ንሕና ዘለናዮ ደረጃ ግን እንተሪእኻ ኣብዚ ኩሉ ሕብረተሰብ እንታይ ተወዲኡ ዘሎ ወይ ከዓ ጠቕላላ ደየለ እንታይ እዩ? እቲ ስደት ቀስ ኣቢሉ ዝቐትል መድሃኒት ድብሎ ዝጥቀመሉ ኣነ ከም ኣበሃላ ናተይ ስቕ ኢለ ኣይኮንኩን። ቀስ ኣቢሉ እዩ ዝቐትል። ዓቃል ዝነበረ ሓራቕ ክገብረካ፣ ለባም ዝነበረ ዓሻ ክገብረካ፣ ንፉዕ ዝነበረ ልሙስ ሕማቕ ክገብረካ፣ ፈቃር ዝነበረ ከዓ ጽልእን ቅርሕንትን ከም ትኹዕት ክገብረካ። እዚ እንታይ እዩ? ስደት እዩ። ስለዚ ስደት ቃል ብቓሉ ቀስ ኣቢሉ ዝቐትል መድሃኒት እዩ። ንኹሉ ዝነበረካ ጸጋታት ናትካ ደምሲሱ ይሕቅቕ። ቅድሚ 20 ዓመት፣ 10 ዓመት እንተጸኒሖምኻ ቅድሚኻ ኤሪትራውያን ካባኻ ኣዝዮም ዝተፈለዩ እዮም ዝጸንሑኻ። እንታይ እንታ እዚ ሰላም ዘይብል? እንታይ እንታ እዚኣ ናብ ሰብ ሓበሻ ክትርኢ ከላ ትሃድም እዛ ሰበይቲ? ወይ እዚ ሰብኣይ፣ ወይ እዚ ወዲ፣ ወይ እዛ ጓል። ናይ 20 ዓመት ቅድሜኻ ኣሎ። እስኻ ኩሉ ከይተበከልካ ኢኻ መጺኻ። እሱ ግን ኦረዲ ተበኪሉስ ፍቕሪ ናይ ሓዉ ወዲ ዓዱ ኣይንታዩን። ንሕና ኸኣ ገና ካብ ዓድና ክንብገስ ከለና ብፍቕሪ ተጻዒንና ተላዕጢጥና ገና ሓደ ስጉምቲ ክንስጉም ከለና ናብ ኢትዮጵያ ይኹን ናብ ሱዳን እቲ ጽልእን ቅርሕንትን እንታይ ዓዳውነት ትኸውን፣ ዞባውነት ትኸውን፣ ስጋይ ስጋኻ ይመጽእ፣ እቲ ፍልልይ ረእዮ። ካብ ዓድኻ ምስ ወጻኻሲ እንታይ ይመጽእ ኣሎ? ቀስ እንዳበልካ ዝቐትል መድሃኒት ማለት እዩ። እንድሕር ኣማጻጽኣና ኩላህና ንፈልጦ ኢና፣ ኣብ ሱዳን እንታይ ይመስል፣ ኣብ ሊብያ እንታይ ይመስል፣ ኣብዚ ኤውሮጳ ምስ ኣተና እንታይ ይመስል። ደይ ትፈልጦ ዝነበርካ ሕማም፣ እቲ ኩሉ እንታይ ዝበረ ፍቕሪ ዝነበረ ናብ ጽልእን ቅርሕንትን ገጹ ከይዱ። ኣበይ ዓድኻ ትብሎ ንሓደ። እንታይ ኣገድሰካ ዓድኻ? ኤሪትራዊ። ኤሪትራዊ ኣበይ ዓድኻ? ኤሪትራዊ ዋላ ጋሽ ባርካ ኾነ ዓዱ። ዓዱ እዩ። ዞባ ደቡብ ኸውን፣ ዞባ ዓንሰባ ኸውን ዓዱ እዩ። ካብዚ ዓድኻ ዝብል መጺኻ ኣብቲ ውሽጢ ዓድኻ ኸኣ እንታይ ይብሎ? ኣበይ እዩ መበቆል እንዳቦኻን እንዳዴኻን ዝብል ከኣ መጽእ። እዚ ሕጂ ንምንታይ እዩ ዝመጽእ ዘሎ? ነቲ ፍቕሪ ብሓንሳእ ዝዓበኻሉ ረሲዕኻስ ካልእ ኢኻ ትደሊ ዘለኻ። እንታይ ንዓኻ ዝመስል ኣውራጃዊ፣ ንዓኻ ዝመስል ዓዳዊ፣ ንዓኻ ዝመስል ከባብያዊ ድኽም ዝበለ ሓንጎሉ ትረክብ ማለት እዩ። ሕጂ እዚ እንታይ እዩ እቲ ደምጽእ ዘሎ ጠቕላላ እንታይ ይሓቅቕ ኣሎ እንድሕር ኢልና፣ እቲ መሰረታዊ የዕኑድ ንብሎ ዘለና ንዓና ዘዕበየና ጠቕላላ እናሓቐቐ እዩ ድኸይድ ዘሎ። እቶም ናይ 20 ዓመት ዝረኸብናዮም ካባና ዝተፈልዩ፣ ንሕና 20 ዓመት ተቐሚጥናኸ ጠቕላላ ኸዓ ንሕና ካብኦም ዝገደድና ኸዓ ንሕና። እሶምሲ ብስም ኤርትራዊ ከማን ይተኣኻኸቡ ነይሮም። ስደተኛ በዚ ኤርትራዊ ኣሎ ኢሎም ተጫንዮም ይራኸቡ ነይሮም። ከምኡ እዩ ጽኒሕና ኣብዚ ሕጊ፣ ኣብዚ ኤውሮጳ ክንመጽእ ከለና፣ ኣብዚ ዲያስፖራ ክንመጽእ ከለና። ንሕና ግን ካብኦም ፍልይ ዝበልና እንታይ ኮይንና? ንዕኡ ነቲ ኤርትራውነት ዝብል ገዲፍና ኣብ ዓዳውነት፣ ኣብ ዞባውነት ከኣ ተመርኲስና ንነብር። ሕጂ እቲ ቀስ ኣቢሉ ዝቐትል መድሃኒት ዝብሎስ ማለካ ሓቀይ ይበያን። ንመውት ኢና እኮ ዘለና፣ ዘይሞተ ኮይኑ እምበር። ኣብዚ ከለና ሰላም ኢልና ፍቕሪ እንድሕር ብፍቕሪ ዘይተረኻብና፣ ብቴሌፎን ተደዋዊልና ደሃይ እንድሕር ዘይተፋለጥና፣ እዚ እኮ ሞት እኮ እዩ። ምስ ሞተ እኮ ሰብ ኣይትድውለሉን ኢኻ፣ ከሎ እውን ኣይትድውለሉን ኢኻ፣ ኣይትረኽቦን ኢኻ። ስለዚ ሕጂ ንሕና እንታይ ኢና? ተንቀሳቐስቲ ሬሳ ኢና ንበሃል። ስለዚ ኣቦታትና ተቐሊቶም ተተዘሚቶም፣ መልሲ ንዓኹም ገድፎ፣ እንታይ ገዲስኒ ኣብ ፍርዲ ድኣቱ፣ ርእሰይ ከኣ ክትሰብሩኒ። ኣቦታትና ተዘሚቶም ድዮም ተቐሊቶም ሲ ንስኹም ትፈልጥዎ። ሕጂ መልሲ ንዓኹም እየ ድገድፋ። ኣብ ልዕሊ መሬት ከለኻ ጠቕላላ ምድውዋል የለ፣ ጠቕላላ ሰላም ምበሃል የለ። ኣብ ልዕሊ መሬት ከሎ ካልእ ኸኣ እንደገና ቁንቁኛ ዘሎ ነቲ ፍቕሪ ዕኑድ ዝነበረ ዕኒኻ ካልእ ሓዱሽ ኣርቲፊሻል ዓንዲ ናይ ዓድን ናይ ዓውድን ናይ ኣውራጃን ከኣ ተምጽእ ማለት እዩ። መብዛሕትኡ ኣብዚ ሚድያ ሕጂ ብኸምኡ ይጓጃጀል። ካብ ቀደም ኣትሒዘ ይዛረቦ። ምናልባት እቲ ሰብ ግን ሓድሽ ስለ ዝነበረ ኣይርድኦን እዩ። ዋላ ኣብዚ ሚድያ እንድሕር ርኢኻ ኣውራጃነት ዝሓዘለ፣ ዓዳውነት ዝሓዘለ፣ ስጋይ ስጋኻ፣ ተጸጋዓኒ፣ ደግፈኒ፣ ኣርክበኒ፣ በዚ ኣባ ሓግዘኒ፣ በዚ ኣባ ንኽስቶ ጥፍኣለይ፣ ንኽስቶ ኣባ ከምዚኣ ጌርካ ኣጥቅዓዮ፣ ንኽስቶ ኣባ ቁልቁል ኣፉ ድፍኣዮ፣ ንኽስቶ ኣባ ከምዚ ጌርካ ጓሓፋ። እዚ እንታይ እዩ ድመጽእ ሕጂ? ዓዳውነት እዩ፣ ኣውራጃነት እዩ። ይጠቅም ዲኸ? ደይጠቅም? ዝጠቅም እንታይ ምዃኑ እንድሕር ትፈልጥ ኮንካ ፍቕሪ እዩ ዝጠቅም። ፍቕሪ ምስ መን? ምስ ኩሉ። ኣበይ? ኣብ ኩሉ። ፍቕሪ እንተሎ ሓድነት ኣሎ። ሓድነት እንተሎ ሰላም ኣሎ። ሰላም እንተሎ ኸዓ ዓወት ኣሎ። ኣባና ነዚ ኩሉ ዝተዋሃበና ጸጋታት ግን ኣይንጥቀመሉን ኢና ዘለና። ዋይ ኢና ነዲ ንጥቀመሉ? ስለምንታይ ኢና ግን ዘይንጥቀመሉ? እቲ ስንፍና ናትና እንተዘይኮይኑ፣ መንበሪ ገዛ ከይንስእን ንፍቕሪ ዝኸውን ገዛ መሊኡ ኣለና። ዝብላዕ ዝስተ ከይስእን፣ ዝብላዕ ዝስተ እግዚኣብሔር ኣምላኽ ልዕሊ ኩሎም ንዓና ፍጡራት ሂብና። ከምቲ ኣብ መጽሓፍ ቅዱሳን ዝጸሓፍ ልክዕ ዳርጋ ከምኡ። ከይረሃጽካ ትበልዕ፣ ከይረሃጽካዮ ኣቦኻን ኣቦሓጎኻን ዘይሰርሓልካ ቤትካ ትነብር። 90% ከምኡ እዩ። ስኽፍክፍ ኣይበልኩም። ከምኡ እዩ፣ ኩላህና ከምኡ ኢና። ብኸምኡ እዩ ዝነብር ሕብረተሰብና ኣብ ዲያስፖራ፣ ብፍላይ ኣብዚ ኤውሮጳ። እዚ ጸጋ እዩ። ነዚ ጸጋ እዚ ግን ጠቕላላ ኣይንጥቀመሉን ኣለና። ገለ ንኣብነት ከምዚ ንብሎ ዝቐነና ለንቅነ ምትሕርራድ ዝበሃል፣ ምቅታል ዝበሃል፣ ሕራይ ምናልባት ኤሪትራውያን ድዮም ብስም ኤሪትራዊ ብዙሕ ነገር ኣሎ እዩ። ኣባና እዚ ሕብረተሰብ ናትና ኣብ ዓድና ሰሚዕና ኣይንፈልጥን። ሰብኣይ ኣይኮነን ዶ ንሰበይቲ ክሓርዳ፣ ሰብኣይ ንሰበይቱ ክሃርማ ከማን ብባህልና ብሃይማኖትና ውጉዝ እዩ። ከም ኣቦታትና ዘዕበዩና ኩሉ ግዜ ተሳሒልና እንድሕር ዓቢና ንቆልዓን ንሰበይትን ዝሃርም ሰብኣይ ሙሽሙሽ እዩ እንዳሉ እዮም ኣቦታትና ኣዕብዮምና። ኣነ ከምኡ እየ ዓብየ። ከባቢየ ከዓ ዳርጋ ዝበዝሕ ከምኡ እዩ። ንሰበይቲ ድሃርም ሰብኣይ ሙሽሙሽ ድሃርም እየ ድብለኩም ዘለኹ። ሰበይቲ ክሃርማ እንድሕር መፂዋ ውሻጠ ዝበሃል ኣሎ፣ ኩላኹም ትፈልጥዎ ኢኹም። ኣብቲ ገዛ እንድሕር ኣትያ ሰብኣይ ይቐርባ ድዩ? ተኸታተልዎ ፊልሚ ናይ በዓል መብራህቱ ገለ መለ እንተሪኹም ኣይሃርማን እዩ። ውሻጠ እንታይ ማለት እዩ? መዕቆቢ ናይ ሰበይቲ። ሰብኣይ ኣብኡ ኸይዱ እንድሕር ሃሪምዋ እንታይ እዩ ዝበሃል? በቲ ሕብረተሰብ ናትና ሰብኣይ ኣይኮነ፣ እንታይ ዳ ሙሽሙሽ ሰበይታይ ይበሃል። ካብቲ ባህሊ ከይወፅእ፣ ካብቲ ሕብረተሰብ ከይወፅእ እንድሕር ኣብኡ ኣትያ ኣይቀርባን። ንሳ እታ ሰበይቲ ትጥቀመሉ፣ እቲ ሰብኣይ እውን ናብኡ ብምኻዳ ኸዓ ኣይጉህን እዩ። ደሓን ክትወፅእ እንዲኺ እዩ ድብል። ካብ ሰይጣን ግን ኣድሒናቶ ኣሎ። ሎሚ ግን እንታይ እዩ ዝመፅእ ዘሎ እንድሕር ርኢና፣ እዚ ናትና ሕብረተሰብ እንድሕር ናትና ኮይኑ፣ ካበይ ዝመፀ ዳ እዩ እዚ ሕጂ ተሓሪዳ ዶ ተቐቲላ ዶ ዝበሃል ዘሎ? ናይ ብሓቂ ኤርትራውያን እንተኾይኖም እየ ድብል ዘለኹ። ሕጂ ክኾኑ እውን ይኽእሉ እዮም። ኩሉ ግዜ እንታይ እዩ? መጀመርያ ነፍሲ ወከፍ ኤርትራዊ ክውንኖ ዘሎ፣ እዚ ስደት ከም ዝደለኻዮ ኣይኮነን። ንስኻ ከም ዝደለኻዮ ክትነብር ከኣ ኣብዚ ዓለም ከምኡ ዝበሃል የለን። ንዓለም መሲልካ እምበር ዓለም ንዓኻ ክትመስል ኢልካ ኣይትጸበ። ኣብ ኤውሮጳ ኣለኻ፣ ንኤውሮጳ ምሰል እምበር ኤውሮጳ ንዓኻ ኣይትመስልን እያ። እቲ ቀንዲ ደይኮነለይ ኢልካ እዩ ዝኾነ ነገር ጌጋታት ዝመጽእ ዘሎ። ሕጂ እታ ቀቲላን እታ ተቐቲላን፣ ተተሓሪዱን ተተሓሪዱን፣ ተተጸሪፉን ተተጸሪፋን ማዕረ እዩ። ክብርታት የለን ኩሉ ግዜ። ሰብ ቀቲልካ ኣይንበርኒ፣ ምንታይ ኣብዚ ከምዚ ዓይነት ኣትዉ ኣለዉ? ወት ወዲ ተጋግዩ፣ እታ ጓል ተጋግያ። ኖ፣ ኩሉ እዩ እቲ ጌጋ። ኣብ ሰበይቲ ኣሎ፣ ኣብ ሰብኣይ ኣሎ። እንታይ ኣምጽኦ ግን? ተመስገን ደይ ምባል። እቲ ፍቕሪ ጠቕላላ ምጥፋእ እዩ። ስለዚ ሰብኣይ ስለ ዝሓረደ ሰበይቲ ገበን የብላን፣ ከምኡ ዝበሃል ነገር የለን። ምኽንያቱ ኩሉ ግዜ ሕጂ እንታይ እዚ መብዛሕትኡ ክንሪኦ ከለና እቲ ሰብኣይ ስለ ዝሓረደ ሰብኣይ ገበነኛ ወይ ሰበይቲ ስለ ዝሓረደ ዝበደለ ናይ ኩሉ እዩ። ንምንታይ? እቲ ሰብኣይ ክሓርቕ ከሎ እቲ ሰበይቲ ትጥቀመሉ ሜላታት ናይ ኣዴታትና ኣሎ፣ ናይ ኣቦታትና ከ ኣሎ። ሰበይቲ ክትሓርቕ ከላ ዝጥቀመሉ ሰብኣይ እውን ኣሎ። ሰብኣይ እኮ እንድሕር ኣብ ገለ ከይተስሕተኒ ኢሉ እኮ ንደገ እዩ ዝወፅእ። ፈሪሕዋ ኣይኮነን። ዛትስ ዋይ ኣብቲ ገዝኡ ሰላም ከስፍን፣ ከምኡ ከዓ ስለ ዝኾነ እቲ ባህሊ ማለት እዩ። ሕጂ ኣብ ላይፍ መጺኻ ምብካይ፣ ኣብ ላይፍ መጺኻ ገንዘብ ኣዋጽኡ፣ ኣብ ላይፍ መጺኻ ከምኡ ኣይኮነን። ግን ኩላና ሕብረተሰብ ብቐንዱ ከመይ ኣለና ይጠጥ። ንሕና ናይ ኣቦታትና ወሪስና ዶ ኣይወረስናን? ተዘሚቶም ድዮም ተቐሊቶም ኣቦታትና? ሕጂ እውን ትመልሲ ንዓኹም። መዓስ እዚ ጥራይ ግን፣ ንዝሞተ ጥራይ ግን፣ ብህይወትና ከለና ኸ? ሕጂ ኣብዚ መራኸቢ ብዙሃን ክትሪኦ ከለኻ፣ ዳርጋ ኩሉ ፈራዲ፣ ሓጋጊ ኣካል፣ ፈጻሚ ኣካል፣ ኩሉ ኣብዚ ፌስቡክ ኣሎ። ሄኖክ ታራ ሰብ እዩ። ኩላኹም ከ ከማይ ታራ ኢኹም። ኣብ ሃገራውነት ማዕረ ከም ስኒ ኣድጊ በዛ ጽፍርና እያ ተባጽሓና። ብሃገር ዝበኣስ ሰብ ከ ትረክብ ዶ? ኣይግባእን እዩ። ኣሎ ዲኸ ብሃገር ዝበኣስ እንተኢለ ግን የለን። ባንዴራ ስለ ዝተኸድነ፣ ኤሪትራ ስለ ዝበለ፣ ኩሉ ግዜ ግን እንታይ እዩ? ሓለፋ ዘለዎ ዝመስሎ ሰብ። እዚ ሕጂ እንታይ እዩ ኩሉ ግዜ ዝተሪእናዮ? እዚ ፍቕሪ ዝበሃል ኣብ ኣእምሮ ዘየመንጩ ባዶ እኩብ እንዳኾነ ዝኸይድ ዘሎ እዩ። ሕጂ ባዶ እኩብ እዩ። ምኽንያቱ ዜሮ ክላስ እንድሕር ኮይኑ ሰብ እንታይ እዩ? ንጽልኢ ጥራሕ ድጉስጉስ። ምኽንያቱ ኦረዲ መይቱስ ንደቂ ሰባት ከ ይቐትል ኣሎ ማለት እዩ። ብመልሓሱ ገይሩ ይቐትል፣ በጻብዕቱ ገይሩ ይቐትል ማለት እዩ። ብምጽሓፍ እምበር ወስኳ ይብልኒ፣ ብመልሓሱን በጻብዕቱን ገይሩ ከኣ ሰብ ይቐትል ማለት እዩ። ንምንታይ? ምዉት እዩ ንምዉት ዝቐትሎ። እሱ ኸኣ ይምልሰሉ ማለት እዩ። እሳ ኸኣ ትምልሰሉ ማለት እዩ። ስለዚ ሕጂ ንሕና ኩሉ ግዜ እቲ መጀመርያ መሰረታዊ ኣዕኑድ ዝበሃል ናይ ሕብረተሰብ ምንባር፣ መንበሪ ዓንድና እንታይ ይኾን ኣሎ? ፍልሖ በሊዕዎስ እናወደቐ እዩ ዝኸይድ ዘሎ። መሰረታዊ ንሕና ፍቕሪ ኢና ክነመንጩ ዝግባኣና፣ ብኸምኡ ኸኣ ኢና ዓቢና። ብመሰረት ፍቕሪ ዝተነደቐ ሕብረተሰብ ኣብዚ መጺኡ ብጽልእን ቅርሕንትን ብምቅታልን ብምጽራፍን እንድሕር ዝውዕል ኮይኑ፣ እሞ ኣቦታትና ደኣ ተቐሊቶም ድዮም ተዘሚቶም? ካበይ እዩ መጺኡ እዚ ባህርያት እዚ? እዎ፣ ምኽንያቱ እዚ ባህርያት እዚስ ካበይ እዩ መጺኡ? ኩሉ ግዜ እንድሕር ርኢናዮ፣ ሕማም ጎረቤት ተመሓላለፋይ እዩ። ጽልእን ቅርሕንትን ካብ ጎረቤትካ፣ ፍቕርን ሰላምን ካብ ጎረቤትካ ውረስ እዩ። ቋንቋ እውን ካብ ጎረቤትካ፣ ሃይማኖት እውን ካብ ጎረቤትካ ውረስ እዩ። ታሪኽ እውን ካብ ጎረቤትካ ውረስ እዩ። ንሕና ምናልባት ግን ብታሪኽን ብባህልን ተላዕጢጥና ዝዓበና ንሕና ካብ ማንም ሰብ ንልቃሓሉ የለን። ካብ እንግሊዝ ጀሚርና፣ ድሕሪኡ ናብ ጣልያን፣ ቅድሚኡ ዝነበረ ናይ በዓል ቱርኩ ንግደፎ፣ ካብ እንግሊዝ ጥራሕ ተጀሚርና፣ ካብ ጣልያን ጥራሕ ተጀሚርና፣ ድሕሪኡ እንግሊዝ መጺኡ፣ ድሕሪኡ ኸኣ ሃይለ ስላሴ መጺኡ። ዝተቐየረ ባህሊ ኣሎ ኣብ ኤርትራ? እስኪ ብናይ እንግሊዝ ሕጊ እዩ ዝኸይድ ዘሎ እዚ ዓዲ እዚ? ቤት ትምህርቲ ካሪክለም ናይ እንግሊዝ እዩ ዝኸይድ ዘሎ? ወይ ሕብረተሰብ ናይቲ ዓዲ ሕብረተሰብ ሕግስ ብናይ ጣልያን እዩ ዝኸይድ ነይሩ? ጣልያን ምስ ከደ ኸኣ ብናይ ሃይለ ስላሴ እዩ ዝኸይድ ነይሩ ዝብል ሰብ ኣሎ? የለን። ምኽንያቱ ኣቦታትና መጀመርያ ደቐምዎ የዕኑድ ኣሎ። እዚ የዕኑድ እዚ ብፍቕሪ ናይቲ ሕብረተሰብ ዝተሃንጸ ሕግታት እንዳባ ኣሎ። ብሕግታት እንዳባ ይምራሕ፣ ብሕግታት እንዳባ ኸኣ ይፍረድ። ስጋዕ እዚ ሕጂ ዕለት ዋላ እንዳ ፖሊስ ከይድካ ሰብ ቅተል። ብጌጋ እንድሕር ቀቲልካ እቲ ሰብ እንድሕር ተዓሪቑ ይወጽእ፣ ኣይእሰርን። እንተዘይተዓሪቑ ግን 20 ዓመት፣ 30 ዓመት ይእሰር። ዋላ እቲ ሕጊ እንዳባ ስጋዕ ሕጂ ኣብ ሃይለ ስላሴ ሰሪሑ፣ ኣብ እንግሊዝ ሰሪሑ፣ ኣብ ጣልያን ሰሪሑ፣ ሕጂ እውን ይሰርሕ ኣሎ። እዚ ሕጂ ዕኑድ ናይ ምንታይ እዩ? እዚ ዕኑድ ናይ ኣቦታትና። እዚኦም ዝወለዱና፣ እዚኦም ዘዕበዩና ስድራ ቤት ከ ንሕና እንታይ ክንገብር ይግብኣና? ክንሽምግል ይግብኣና እምበር ክንበኣስ ኣይግብኣናን። ክንዓርቕ ይግብኣና እምበር ክንጽሕትር ጽልኢ ኣይግብኣናን። ፍቕሪ ክንዘርእ ይግብኣና፣ ፍቕሪ ክንዓጽድ ይግብኣና እምበር ጽልእን ቅርሕንትን ክንኩስኩስ ከ ኣይግብኣናን። ምናልባት ሕማም ጎረቤት ተመሓላላፋይ ስለ ዝኾነ፣ መብዛሕትኡ ከምዚ ዓይነት ባህሪ፣ ጽልኢ፣ ቅርሕንቲ፣ ቅንኢ፣ ካብዚ ናይ ሕማም ጎረቤትና ዝመጸ እዩ። ብዘይ ቀልዓለም ኣብኦም ከምኡ እዮም። ንሓዉ ይቐንኣሉ፣ ገዛ ተሰሪሑ ይቐንኣሉ፣ ገንዘብ ተሒዙ ይቐንኣሉ፣ ጽቡቕ እንተሪእዎ ይቐንኣሉ። ማሻላህ ዝበሃል የለን ኣብ ደቡብ ገጽካ ተኸይድካ። ኤላ ንምዕራብ ገጽካ ተኸይድካ ማሻላህ በቃ ኸላስ እንቋዕ ፈጠረልካ ትብሎ። ኣብኡ ግን ከመይ ገይሩ ገዚእዋ፣ ካበይ ኣምጺእዋ፣ ነዚኣ ንምጥፋእ እዚ ቅርሕንትን ኣብኦም እዩ። ኣብ ናቶም ታሪኽ ባዕሎም ተሰነድዎ እዩ። ጽልኢ እውን ኣይኮነን ስለ ዝፈልጦም እያ። እዚ ናትና ንሪኦ ዘለና ኸዓ ልክዕ እንተሪኢኻዮ ሕጂ ገለስ ኣሎ ኣብዚ ውሽጥና። እስኪ ነብስና ንመርምር። ገለስ ኣሎ ውሽጥና። እቲ ገለ ኸዓ ንሕና ደይ ንሕና ክንመስል ዝገብረና ዘነገር ገለ ባእታ ጌርና ኣለና። ጽልእን ቅርሕንትን ኣልዕል ኣቢሉ ኣይመጽእን እዩ። ዋላ እኳ ቀስ ኣቢሉ ዝቐትል መድሃኒት እንተኾነ ስደት፣ ንሕና ግን ኣብ ሓጺር ግዜ ኣብ 20 ዓመት ኣብ 10 ዓመት ከምዚ ገይሩ ግን ዝቐትል የለን። ዋላ እዚ ሒዙና ዘሎ ኮቪድ ከማን ከምኡ ገይሩ ይቀተለን። ድሮን ድሮን ኮቪድ ከማን እናተረስዐ ከይዱ፣ ኮቪድ ሒዝካ ኖርማል ጉንፋዕ ከም ዝሓዘካ ኢሉ ቁፅር ዘሎ። ምኽንያቱ እቲ ዝሓለፈ ውዑይ ሓሊፉ፣ ንሕና ኸኣ ልክዕ ነዚ ስደት ሕጂ ንሕና ክንመጽእ ከለና ዝነበርናዮን ሕጂ ዘለናዮን ኣብ ሓጺር ግዜ ከምዚ ገይሩ ንባህልና ዝቐትል፣ ንፍቕርና ዝቐትል፣ ንታሪኽና ዝቐትል፣ ንናብራና ዝቐትል፣ ንሕብረተሰብና ዝቐትል ብሓንሳእ ከምዚ ዓይነት መድሃኒት ግን እስኪ ነብስና ንፈትሽ። እወ ተቐቲላ ይበሃል ኣሎ። መን እዩ ሰብኣያ? ወዲ መን እዩ? ካበይ ይመጽእ? ንስኻ ጓል መን እዩ? ብስም ኤርትራውነት ድዩ ዋላስ ናይ ብሓቂ ኤርትራውነት እዩ? ፈትሾ ነብስኻ። ርግጸኛ እየ ግን ዝኾነ ነገር ክትረክብ ኢኻ። ሓዉ ንሓብቱ ዝቐትል ኣብ ባህልና ኣይነበረን፣ ኣብ ታሪኽና እውን የለን። ሓዉ ንሓዉ ዝጸርፍ ደቃልል ኣብ ታሪኽናን ኣብ ባህልናን ኣይነበረን፣ ሕጂ እውን ክህሉ ኣይግብኦን እዩ ነይሩ፣ ግን ኣሎ። ንሓዉ ብማይ ጌርካ ተጥፍኦ እምበር ንሓዉ መሊስካ ኸኣ ሓዊ ኣይትውልዓሉን ኢኻ። ከምኡ እዩ ግን ዘሎ፣ እዚ ዋላ ኣብዚ መራኸቢ ብዙሃን ተሪእካዮ። ዋይ ግን ንምንታይ ከምኡ ንኸውን? ስለምንታይ ኢና ከምዚ ንገብር ዘለና? ስለዚ ንሕና ምናልባት ኩሉ ግዜ ኣነ ንምንታይ እየ ሎማዓንቲ እንድሕር ጽልምት ኢላትንስ ከውግሖ ክእል ድየ? ሕጂ ሰዓት 6 7 ኣሎ፣ ጽልሚት እዩ፣ ከውግሖ ክእል? እንተዝደሊ ከማን ኣይወግሕን፣ ናይ ተፈጥሮኣዊ እዩ። ንተፈጥሮ ዝቕይር ሓይሊ ኣሎ ድዩ? የለን። ዋላ ልቺ ግበረሉ፣ ንተፈጥሮ ግን ኣይትቕይሮን ኢኻ። ብልቺ ጌርካ ኢኻ ዓይንኻ ትርኢ ዘለኻ እምበር፣ ንስኻ ትረኽቦ ነገር ብርሃን ናይ ተፈጥሮ ግን የለን። ስደት መጺኻ፣ ነዚ ስደት ደጋጠመካ ጭንቀትን መከራን ብጽልእን ቅርሕንትን ኣይኮንካን ትድብሶ። እንታይ ደኣ? ነቲ ዝወረደካ ቅቡል ጌርካ ውሰዶ። ጸገም ይኹን ሽግር ይኹን፣ መብዛሕትኡ ሰብ ሕማቕ እንድሕር ኮይኑ ጸገምን ሽግርን ይፈርሕ እዩ። ጸገምን ሽግርን ከኣ ይጸልእ። ዓሻ ሰብ እየ ድብሎ ግን ኣነ። ከም ተመክሮ ናተይ፣ ሽግርን ጸገምን ከጋጥመካ ኣሎ በሊሕ ሰብ ክትከውን ተኾንካ። ዓወትን ጸልማትን ብርሃንን ክትፈልጥ ተኾንካ ቅድም ኣብ ሽግር ክትቋማጣዕ ኣለካ። ወዲ ሃብታምን ወዲ ድኻን ሓደ ኣይኮነን። ብሽግር ዝሓለፈን ሽግር ዘይፈልጥን ሰብ ኣብ ህይወቱ ሓደ ዓይነት ኣይኮኑን። ሽግር መምህር ናይ ህይወትካ እዩ። እንተ ተማሂርካሉ እዩ። እንተ ተሓኒቕካሉ፣ እንተ ጸዲፍካሉ፣ ሰብ ተጸሪፍካሉ፣ ሰብ ተቐቲልካሉ ግን ሮማይ እንታይ ኮንካ ኣለኻ? ኮረሻ ናቱ ኮንካ ኣለኻ ንስኻ። ስለዚ ንሽግር ተፈቲንካ እንተ ሓሊፍካ መምህር ከማንሲ ምሂሩ እዩ ድፍትነካ። ግዜ ግን ከምኡ ይኮን። ከይመሃረ እዩ ድፍትነካ ግዜ። ገና ካብ ኣዴኻ ካብ ዓድኻ ክትወጽእ ከለኻ ሓደ ንስኻ በይልካ ጀሚርካ ኣለኻ ንሽግር ክትፈልጦ ዘለካ። ከምዚ ደለኻዮ ቋንቋ ኣይትረክብን ኢኻን፣ ዝዓበኻሉ ዓርክኻ ኣይትረክብን ኢኻን፣ ናብራኻ ዝነበረ ናብራኻ እውን ተበታቲኑ ኣይትረኽቦን ከም ድሌትካ። ፍቕሪ ዝነበረ ፍቕሪ የለን፣ ሓድነት ዝነበረ ሓድነት የለን። ሕጂ እዚ እንታይ ጭንቀት እንድሕር ከምጻልካ ኮይኑ ኣብ ዘይተደልየ ስጉምቲ ትወስድ። ወይ ጸላኢ ኾንካ ንሰብ ተባሳጭው፣ ወይ ከኣ ጸላኢ ኾንካ ንዓኻ ክመስል ንስኻ ኣብ ጸርፍን ኣብ ቆይቆን ኣብ በለካን ለኽዓካን ትውዕል። እዚ ሕጂ እንታይ እዩ? መጀመርያ ንስኻ ነቲ ወሪድካ ዘሎ ጸጋ ተጠቐመሉ። ሽግር መምህር ህይወትካ ግበሮ። ዝኾነ ሰብ ጸሊእኩም ወይ ዝኾነ ሰብ ሕማቕ በዲልኩም ከይትጸልእዎ። ንዓኻ ጠቕመካ እዩ። እንተ ተማሂርካሉ እዩ ግን። ከም ተመክሮ ናተይ እየ ድብል ዘለኹ። ኣብዚ መራኸቢ ብዙሃን እንድሕር ርኢኻዮ፣ ንኽስቶ ኣጥፍኣዮ፣ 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 ደምስሶ፣ ደምስሳ፣ ደምስሳ፣ እዚ ይመጽእ። እንድሕር ሕመቕ ዝበለ ሰብ ኮይኑ ይጃጁ። ንፉዕ ሰብ ግን፣ "ዋ፣ እንቋዕ እባ በደሉኒ። ሕማቕ ዝነበርኩ ንፉዕ ኮይነ። ሽግር ዘይፈልጥ ነበርኩ፣ ሽግር ፈሊጠ። ከምዚ ዓይነት ከም ዘሎ ኣብዚ ዓለም ዘይፈልጥ ነበርኩ፣ ፈሊጠ። ስለዚ እንተፈሊጠስ እንታይ ኮነ? ፍልጠት ደሊ ይበል ኣለኹ። ጽልኢ ኣይኮንኩን ኣነ ክጽሕር ደለኒ። እንታይ ደኣ ፍልጠት?" ንጸላእየይ ግን ብምንታይ እየ ዝስዕሮ? ንዝበደለኒ ብምንታይ እየ ዝስዕሮ? ኣብቲ ናቱ ደረጃ እንድሕር ክወርድ ኮይነ፣ ከምቲ እሱ ዝገበረኒ ክገብር፣ ከምቲ እሳ ዝገበረትኒ ክገብር፣ ከምቲ እሱ ዝበለኒ ክብሎ፣ ከምቲ እሳ ዝበለትኒ ክብላ፣ ኖ። እዚ እሞ መሊስካ ነቲ ሕማቕ ሰብሲ ንስኻ ኣብ ትሕቲኡ ሕማቕ ትስራሕ ኣለኻ። በሊሕን ዕዉትን ክትከውን እንድሕር ኮንካ ኣብቲ ናቱ ደረጃ ኣይትወርድን ኢኻ። እንታይ ደኣ? ነቲ ንሱ ዝበደለካ ነገራት፣ ነቲ ንሱ ዝኣበሰካ ነገር ተምሃረሉ። ኣብቲ ናቱ ደረጃ ኣይኮንካን ክትወርድ ዘለካ። ወይ ኣብ ናታ ደረጃ ኣይኮንካን ክትወርድ ዘለካ። ንኣብነት ሓደ ሰብ በዲልኒ ክቐትሎ እየ፣ ቀቲልካ ኢኻ እንታይ ክትገብር ኢኻ? ነቲ በሊሕ ዝነበረ ኣእምሮኻ፣ ነቶም ፍቑራት ዝነበሩ ስድራኻ መሊስካ ኣብ ቤት ማእሰርቲ ከይድካ ህይወትካ ክተባላሹ። ስለዚ ኣብቲ ናይ ሕማቕ ሰብ ወሪድካ ኣለኻ። ሰበይቲ ተኾይና ዋ ጓሓፋ፣ ሰብኣይ ተኾይኑ ጓሓፍዮ፣ እንታይ ጸገም ኣለዎ? ፍትሕ እኮ ዝነበረ። ዓርክኻ እንተ ነይሩ እውን ንዓርክኻ ገበረኒ ክገብሮ ኢልካ ኣይትጽረፎ፣ ግደፎ። ይዓንድር፣ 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 ኣብ መጨረሻ ዓንዲሩ ኣበይ ክበጽሕ? ንስኻ ንኹሉ እቲ ዝወረደ ኣብ ልዕሌኻ ግን ከም መምሃሪ እንተ ተጠቒምካሉ፣ ተማሂርካሉስ ዕዉት ኢኻ ትኸውን። ንኣብነት እንዳኸድካ ኣብ መገዲ ከመይ ትውዕል ትብሎ ንሓደ ሰብ፣ ኣይረኣየካን ገዲፍካ ኸይዱ። ንጽባሓይቱ መሽካ ከመይ ትውዕል ምስ በልካስ መርሓባ ከመይ ትውዕል? ንስኻ ግን ትንፍሓሉ። ንምንታይ ትማሊ ሰላም ደይበለኒ? ንስኻ ኢኻ ሰላም ደይበለኒ ትብል ዘለኻ፣ እሱ ግን ደይረኣየካ ክኸውን ይኽእል። ብነጌቲቭ ጥራሕ እንድሕር ትሓስብ ኮንካ፣ ኦረዲ ንስኻ ኸዓ ኔጌቲቭ ቫይረስ ሒዝካ ኣሎ። ኣይረኣየንን ክኸውን ይኽእል እዩ። ወዲ ሰብ ክነብር ከሎ በተሓሳስባ ናቱ እዩ ዝነብር። በተሓሳስባ ናቱ ኸዓ እዩ ዝዕወት። ኣይረኣየንን ክኸውን ይኽእል እዩ እንተልካ ፖዚቲቭ እዩ። ጽባሕ እንተረኺብካ ሰላም ትብሎ፣ ሰላም ይብለካ። ትብላ፣ ትብለካ። ንስኻ እንድሕር ኔጌቲቭ ሓሲብካ ግን ኦረዲ ኔጌቲቭ ኮይኑ ኣሎ። ኔጌቲቭ፣ ኔጌቲቭ እንታይ ይኸውን? ይቃጸል ማለት እዩ። ዋላ ባትሪ እንተሪኢኻ ኤሌክትሪክ ይኹን ገለ ኔጌቲቭ፣ ኔጌቲቭ እንድሕር ኣእቲኻ ይቃጸል። ስለዚ ንስኻ ኩሉ ግዜ ነዚ ባህርያት ናትካ ብኸመይ ኢኻ ክትነብር ትደሊ ኣብዚ ዓለም? መጀመርያ ንስኻ ኣነ መን እየ በላ ንነብስኻ። ንዓኻ ዘንብሩኻ ሕግታት ኣጽድቕ። ኣብ ሃገር ቅዋም ዘየለ፣ ኣብ ሃገር ቅዋም ክህሉ ኣለዎ፣ ኣብ ሃገር፣ ኣብ ህይወትካ ቅድም ቅዋም ኣጽድቐላ ንህይወትካ። ንህይወትካ ቅዋም ኣጽድቐላ፣ ሽዑ ኣብ ስድራ ቤትካ ቅዋም ኣጽድቕ፣ ድሕሪ ስድራ ቤትካ ኸኣ ኣብቲ ከባቢኻ ቅዋም ኣጽድቕ፣ ድሕሪኡ ናይ ሃገር ቅዋም ሕተት ክትሓትት ተደሊኻ። ቅዋም ዝበሃል እንድሕር ንስኻ ክትፈልጦ ኾንካ ቅድም ካብ ነብስኻ እዩ ዝጅምር። ስለዚ ንህይወትካ ቅዋም እንድሕር ኣቑምካላ፣ ንዓኻ መጀመርያ ምስ ሕብረተሰብ ዘራኽቡኻ እንታይ እዩ? ምስ ሕብረተሰብ ዘንብሩኻ እንታይ እዩ? መጀመርያ ጎይታ ስምዒትካ ኹን። ስምዒትካ ጎይታኻ እንድሕር ኮይኑ፣ ንስኻ ኩሉ ግዜ እንታይ እዩ? ከምዚ ናይ ኮረሻ በቕሊ ገይሩ እዩ ዝጻወተልካ። ጎይታ ስምዒትካ እንተኾንካ፣ ድመጸ እንተመጸ ንዓኻ ኩሉ ግዜ ቀልባዕ ደብለካ የለን፣ ንድሕሪት እውን ድመልሰካ የለን። ስምዒታትካ ኩሉ ግዜ እንድሕር ጎይቶትካ ኮይኖም ግን ኩሉ ግዜ እንታይ ገብሩኻ? ሓንዶ ዒልካ ኢልና ንምንታይ ረጊጽኒ ኸይዱ? ኔጌቲቭ ሓሲብካ ኣለኻ። ኦሮማይ ናይ ስምዒትካ ጎይታ ኮንካ ኣለኻ። ሓደ ሰብ እውን ኣብ ስምዒት ክትወካ ክእል፣ ክጸርፈካ ክእል፣ ዋላ ኣብዚ ኮሜንት ክጽሕፈልካ ክእል፣ ተሃልካ እሞ ትምልሰሉ። ሰብ እንተመሊስካሉ ክብርታት ናቱ ትውስኸሉ ኣለኻ። እንተመሊስካላ ክብርታት ናታ ትውስኸላ ኣለኻ። እንተዘይመሊስካሉ መሊሱ እዩ ዝሓርቕ። ንምንታይ ከ ደይመለሰለይ? እንዳጸረፍኮ ንምንታይ ደይመለሰለይ? ንምንታይ ከ ስኻ? ሕራይ ኣብዚ ኮሜንት ደዲ ጸረፍካ ክትጸርፍ ክትውዕል፣ ንስኻ ውቱድ ዲኻ? ደቲ ደደርበየ እማን ንስኻ ክትኣሪ ክትውዕል እንታይ ሕማም ኣለካ? እሱ ግዜኡ እዩ፣ ግዜኡ ይጠቐመሉ። ንስኻ ግን ግዜኻ ኣይኮነን። ስለዚ ንሕና ኩሉ ግዜ መጀመርያ እቲ ክንገብሮ ዝግብኣና ኣብ ስደት፣ ቅድም ስደት ከም ዝደለናዮ ኣይኮነን። ንሕና ከምቲ ንሱ ዝደልዮ ኢና ክንነብር ንኽእል። ኣነ ንኤውሮጳ መሲለ እምበር፣ ኤውሮጳ ንዓይ መሲሉ ክነብር ኣነ ኣይክእልን እየ። ኣይረኽቦን እየ ኸኣ። ተፈጥሮ እዩ እዚ። ንኤውሮጳዊ መሲለ ክነብር ግን ባህለይ ደምሲሰ፣ ቋንቋይ ኣጥፊኤ፣ ታሪኸይ ደምሲሰ ኣይኮንኩን ግን ንዖ ኤውሮጳ ክመስል ዝኽእል ኣነ። ኣልሚኖ፣ ኣልሚኖ እቲ ንዓይ ዘጋጥመኒ ኩሉ ኣብዛ ዓዲ፣ እወ፣ ነዛ ዓዲ መሲለ ክፈትሖ ኣለኒ። ናይ ቋንቋ ሽግር ኣጋጢምኒ፣ እወ፣ ነዚ ናይ ቋንቋ ሽግር ክፈትሕ ለይትን ቀትርን ነቲ መፍትሒ እንታይ ክዕድጎ ክጎይ ኣለኒ። ቋንቋ ክመሃር ኣለኒ፣ ቋንቋ ከጽንዕ ኣለኒ። ኣልሚኖ። ሕጊ ናይዚ ዓዲ እንድሕር ካብቲ ናትካ ሕጊ ኮይኑ፣ ነቲ ናይቲ ዓዲ ሕጊ ለሚድካዮ ክትከይድ ኣለካ። ምኽንያቱ፣ ንስኻ ዝዓበኻሉ ሕጊ ካሊእ፣ ነዚ ዓዲ ግን መሲልካዮ ክትከይድ ኣለካ። ትኬት ከይቆረጽካ ኣብ ባቡር ኣይትደይብ እንድሕር ኮይኑ ሕጊ ናይዚ ዓዲ፣ ኣነስ ምስ ደየብኩ እየ ዝቆርጽ ኣይትብልን ኢኻ። ሕጎም ኣይኮነን። ሕግኻ ከኣ እስኻ ኣይተጽድቕን ኢኻ። በቲ ሕጊ ናቶም ኢኻ ትኸይድ ዘለካ። መንቀሳቐሲ ወረቐት ካብ ጅባኻ ከይተልዕሎ። ኩሉ ግዜ ኣብ ኢድካ ሓዞ እንተኢሎምኻ ንዖም ኢኻ መሲልካ። እንታይ ግበር ይብሉኒ፣ ኣነ ኣብዛ ዓዲ እንድየ ዝቕመጥ። ኣብ ሎማዓንቲ ኣነ ኣብ ጀኔቭ እየ ዝቕመጥ፣ ኣብ ማንቸስተር እየ ዝቕመጥ ትብል። ኖ። እስኻ ንዕኦም መሲልካ ክትነብር እምበር፣ እስኻ እሳቶም ኣይኮኑን ጸዊዖም ኣምጺኦምኻ፣ ንስኻ ኢኻ መጺኻዮም ዘለኻ። ኩሉ ሕግታት ናይዚ ዓዲ ንስኻ ንዕኡ መሲልካ ክትከይድ እምበር፣ ንዓኻ መሲሎም ክኸዱ ክተማርር ገለመለ እንድሕር ኮንካ፣ ንስኻ ኢኻ ትጋገ ዘለኻ። ኣማሪርካ ካብ ዓድኻ መጺኻ፣ ኣብዚ ኣማሪርካ ናበይ ኢኻ ክትከይድ? ኣብ ቅትለትን ምሕራድን ምጽራፍን ምህራምን፣ እዚ ንሪኦ ዘለና ፍርያት ማለት እዩ። ተሰዲድካ መጺኻ ነቲ ከባቢኻ ክትመስል ቅድም ቀዳድም ንስኻ ንህይወትካ ቀይሮ። ባህልኻ ዓቂብካ፣ ታሪኽካ ዓቂብካ፣ ንኹሉ ንዓኻ ዘዕበየካ ኩሉ ስነ ምግባር ናትካ ኣብ ውሽጥኻ ጌርካ ብደጌኻ ኸኣ ንዕኦም መሲልካ ክትነብር እዩ ደለካ። ኣነ ሓደ ቋንቋ እንግሊዝ ዝዛረብ ረኺበስ ትግርኛ ዘይተዛረብካ ኢለ ክሃርሞ እኽእል ድየ? ወይ ኪድ ባዕልኻ ትፈልጥ፣ ኣነ ኣብ ቤት ጽሕፈት ኣነ ትግርኛ እየ ዝዛረብ ክብሎ፣ ኖ። ኣነ እየ ናቱ ቋንቋ ክዛረብ ደለ፣ ንሱ ኣይኮነን ናተይ ክዛረብ ደሎ። ኣነ ይመጽእ እየ እምበር እሱ ይመጸኒ። ኣብ ኣስመራ ድመጸሲ ንስኻ ብእንግሊሽ ተዛረብ ንዓይ ይብለኒ፣ ብትግርኛ ወይ ብዓረብ እየ ዝዛረብ ኣነ። እሱ ናተይ ኦፊሻል ላንጉጅ። ከኣሎ ኣይከኣልካዮን ኪድ ትርጅማን ኣምጽእ ድብሎ፣ ወይ ከኣ ተመሃሮ። ስለዚ ንሕና ኩሉ ግዜ ኣብዚ መጺናሉ ዘለና ሕብረተሰብ ኤርትራውያን ኩሉ መጺእና ንሕና ተጠቒምናሉ ዶ ኣይተጠቐምናሉን እንድሕርና ኣይተጠቐምናሉን። ንምንታይ ኢና ዘይንጥቀመሉ? ውሽጥና እስኪ ንፈትሽ፣ ሰብ ጌርና ከይንኸውን። ወሰብ ከኣ ጌርና ኣለና ብርግጽ። ኣብ ሃይማኖት እንተመጻኻ ባእሲ፣ ኣብ ቤተ ክርስቲያናት እንተኣተኻ ባእስን ጽልእን ቅርሕንትን። ኣብ ኖርማል ሓደ ኣኼባ እንተኸድካ ባእስን ጽልእን ቅርሕንትን። ኣብቲ ከባቢኻ ትነብረሉ ባእስን ጽልእን ቅርሕንትን። ኣብዚ መራኸቢ ብዙሃን እንተተሳተፍካ ባእሲ ጽልእን ቅርሕንትን። እስኪ ንፈትሾ ነብስና። ንሕና መን ኢና? ደቂ መን ኢና እስኪ ንበል። እንታይ እዩ ኣቲና ዘሎ ኣብ ውሽጥና እስኪ ንበል። ስለዚ ጸላኢ ሰናያት ጌርና ኣለና። ነቲ ጸላኢ ሰናያት ግን ንሕና ኩሉ ግዜ ከከባቢና ወይ ነነብስና እንተፈቲሽናዮ ክንረኽቦ ኢና። ኣቦይ ኣደይ ኣቦኹም ኣዴኹም ንዓይን ንዓኹምን ፍቕሪ ጎስጒሶም እዮም ኣዕብዮምና እምበር ብጽልእን ቅርሕንትን ኣየዕበዩናን። ሕጂ ግን ስለምንታይ ጽልእን ቅርሕንትን ይኸውን ኣሎ? እዚ እውን ምፍታሽ ድድሊ። ዓቕልን ትዕግስትን ምሂሮምና። ዓቕልን ትዕግስትን እንድሕር ትስእን ኮንካ ንስኻ እውን ንነብስኻ ክትፍትሽ ኣለካ። እንታይ እዩ ዓቕልን ትዕግስትን ዝኸልኣካ ድብል? ተመስገን ስለ ዘይትብል ጥራሕ ተዘይኮንካ ኩሉ ኣሎ። ድብላዕ ኣሎ፣ ድስተ ኣሎ፣ መደቀሲ ኣሎ፣ ድኽደን ኣሎ። እሱ ዘይብሉ ኣብ ግንባር ኣሎ፣ 30 ዓመት፣ 40 ዓመት። እሱ ከማን ከንጸርጽር፣ ነብሱ ክቐትል፣ ክጸርፍ፣ ንብጻዩ ክዋጥጥ፣ ብረት ከልዕል ኣይረኣናዮን። ስለዚ እንታይ እዮም? ጽጋብሲ ትወልዳ ንእኪት ዝበሃል እዩ ዳርጋ። ጽጋብ ኢኻ ክትብሎ ትኽእል፣ እዚ ዘጋጥመና ዘሎ። ስለዚ ንሕና መጀመርያ ፍቕሪ መሰረታዊ ኣዕኑድ ናይ ህላዌና ምዃኑ ምእማን። ንዕኡ ኣሚንካ ኸኣ ምዕያይ፣ ኣብኡ ኣሚንካ ኸኣ ኩሉ ግዜ ናቱ ተጠቃሚ ኾንካ ምንጪ ምንባር እዩ። ነፍሲ ወከፍ ኤርትራዊ ከስምረሉ ዘለዎ እዩ። ህላወ መንበሪና ፍቕሪ እዩ። ኣዕኑድ መሰረት ናትና ህላዌና ኸኣ ፍቕሪ ስለ ዝኾነ፣ ካብቲ ፍቕሪ ኸኣ ኢና ንሕና ተሃኒጽና ዓቢና፣ ብፍቕሪ ኸኣ ኢና ክንነብር ዘለና። ፍቕሪ ሓደ መሰረታዊ ንሽግርካ መፍትሒ እዩ። ፍቕሪ ሓደ መሰረታዊ ናይ ህላወ መንበሪ ናትካ እዩ። ከምዚ ብዘይ ወረቐት ዘይትነብር፣ ብዘይ ፍቕሪ ኣይነብርን እዩ ሕብረተሰብ ናይ ዓለም። ነዞም ኤውሮጳ እሞ ረኣይዎም፣ ዶባቶም እንታይ ይመስል? ብፍቕሪ እዮም ኩሉ ርኢኻ። እዛ ሓንቲ ብልኮቲ ናይ ኖርወይ እያ፣ እታ ሓንቲ ብልኮቲ ናይ ሽወደን እያ። ብፍቕሪ እዮም ዝነብሩ ዘለዉ። ቅድሚኡ ጽልኢ ነይሩ ዶ? እወ ነይሩ። ፈረንሳ ምስ እንግሊዝ፣ እንግሊዝ ምስ ጀርመን፣ ጀርመን ምስ ጣልያን ሓመድ ተሳሒኖም። ንኹሉ ገዲፎሞ ግን እንታይ ፍቕሪ እዩ ዝስዕር ኢሎም ከዓ ብፍቕሪ ስዒሮም። ብፍቕሪ ከዓ ንነብሩ ኣለዉ። ስለዚ ንሕና ከዓ ብፍቕሪ ክንነብር ዘይንጽዕረሉ ምኽንያት የለን። ፍቕሪ ግን ካብ ጎረቤተይ ካብ ጎረቤትኩም ኣይኮነን፣ ካባይ እዩ ክጅምር ዘሎ። ኣነ ንኹላኹም ክፈትወኩም ኣለኒ። ንምንታይ? ክጸድቕ ኢለ ገለ መለ? ኖ። ፍቕሪ መንበሪ ህይወተይ ስለ ዝኾነ። ክነብር እንድሕር ደልየ፣ ሰባት ኣነ ብፍቕሪ ክቐርቦም ኣለኒ። ብፍቕሪ ኸኣ ክዓዪ ኣለኒ ምሳኹም። ብፍቕሪ ኸኣ ክነብር ኣለኒ። ካብ ጽልኢ ዝርከብ የለን። ካብ ጽልኢ ዝርከብ ነገር ስለ ዘየለ፣ ኣብ ፍቕሪ ግን መሊኡ ኣሎ። ብሓባር ምንባር ኣሎ፣ ብሓባር ምስራሕ ኣሎ፣ ብሓባር ዝኾነ ነገር ንስኻ ኣወንታዊ ዝኾነ ምዕባይ ኣሎ። ዋላ እዛ ቴሌፎን ትድውለላ ኸኣ፣ ቴሌፎን ብሓባር ናይ ምንባር እውን ኣሎ። ስለዚ፣ ዛትስ ዋይ ኣነ ክጸድቕ ኢለ ደይኮንኩን ደቂ ሰባት ደፍቅሮም ኣብዛ ዓለም ክነብር ኮይነ፣ ክነብር እሞ ብፍቕሪ ክነብር ስለ ዝደሊ እየ። ምስ ኩሉ ሓወይ ሓውተይ ክበሃል እደሊ። ምኽንያቱ ኣነ ሓወይ ክትብሉኒ፣ ኣነ እንተሂበኩም ከ እየ ካባኹም ማለት ዝቕበል ኣነ። ኣነ ጽልኢ እናጎስጎስኩ ፍቕሪ ካባኹም ኣነ ኣይዓጽድን እየ። ሰብ ዝዞሮ እዩ ዝዓጽድ። ስለዚ ፍቕሪ ክንዘርእ ኣለና። ፍቕርኻ ክንዓጽድ መታን። ሕውነት ክንዘርእ ኣለና፣ ሕውነት መታን ክንዓጽድ። ሓድነት ክንዘርእ ኣለና፣ ሓድነት መታን ክንዓጽድ። ካብ ብመሰረቱ ግን እቲ ዕኑድ ንዓና ደንብረና ግን ፍቕሪ እዩ። ፍቕሪ እንተዘየለ ሓድነት የለን፣ ፍቕሪ እንተዘየለ ሰላም የለን፣ ፍቕሪ እንተዘየለ ከዓ ዓወት የለን። ስለዚ እዚ ፍቕሪ ዝበሃል ብመሰረቱ ጠፊኡ ዘሎ እንታይ እዩ ኮይኑ ጠፊኡ? ስለምንታይ ከጠፍእ? ስለምንታይ ከይሓቅቕ ኢልና ግን ነፍሲ ወከፍ ምፍታሽ የድልየና እዩ። ካባኻ ከዓ ፈትሾ። ንስኻ ፈቃር ኩን። ሓዉ ፈቃር ክትረክብ ኢኻ፣ ሓብቲ ፈቃር ክትረክብ ኢኻ። ኣዴኻን ኣቦኻን ዝወለዱልካ ኣይኮንኩን ዝብል ዘለኹ ኣነ። ንዓኻ ዝመስለካ ግን ክትረክብ ኢኻ። ሰብ እንድሕር ፍቕሪ ኣሎ፣ እንተተጨኒቑ ኸማን መሓዛ ኣብቲ ሓብቲ ኣላቶ፣ መሓዛ ሓዊ ኣለዎ፣ መሓዛ ጎረቤት ኣለዎ፣ መሓዛ ኩሉ ኣለዎ። ስለዚ ጭንቀት ዋላ ንሓደ ነገር፣ ጭንቀት ናይ ኣእምሮ እንድሕር ኣጋጢምዎ ዝኾነ ነገር፣ መፍትሒኡ ኣብ ሰብ እዩ ዝፍታሕ። ኣብ ሰብ ከይድካ ኢኻ ትፈትሖ። ከምዚ እምበር ኣጋጢምኒ። ምምክን ናይ ገንዘብ ሽግር ኣጋጥሞ ሓደ ሰብ፣ ካብ ሰብ ተለቂሑ ክድረር ይኽእል እዩ። ኖንከይ ህይወቱ ከጥፍእ ወይ ከዓ ህይወቱ ከበላሹ። ስለዚ መብዛሕትና ኩሉ ግዜ ሕጂ እቲ ፍቕሪ እንተዘየለ፣ እቲ ኩሉ ግዜ ዝመፀና ዘሎ ሽግርን መከራን ፍቕሪ ስለ ዘየለ እዩ። እቲ ፍቕሪ ግን ንምንታይ ፍቕሪ ሒዝና መፂናስ ኣብዚ ፍቕሪ ንምንታይ ነጥፍኦ ኣለና? ምፍታሽ ከድልየና እዩ። ሰብ ጌርና ኣለና ኣብ ውሽጥና። ኣብ ኩሉ ኸ እየ ዝብለኩም ዘለኹ። ሃይማኖት እንዲ እቲ ቅዱስ ዝበሃል። ኣብ ነፍሲ ወከፍ ኣምልኾ ናይ ሃይማኖት ደይ ወዲ ዜጋ ኣሎ። ዘይ ቀሺ ቀሺ ይብል፣ ዘይ ዲያቆን ዲያቆን ይብል፣ ዘይ ሰባኸ ሰባኸ ይብል። ንምንታይ? ንሓድነት ሕብረተሰብ ኤርትራ ንምብታን። መስቀል እንድሕር ሒዙ ቀሺ ካህን ከሳልመሉ እምበር ደም ከውፃሉ ኣይወሃብን። ደም እዩ ደውፃሉ ሎም ኣብ ዘለናዮ ዘመን። እንታይ ስለ ዝኾነ? ሰብ ገይሩ ኣሎ ውሽጡ። ንዕኦም ምስምማዕ ድኸልኦም፣ እወ፣ ሰብ ገይሮም ኣሎ። እዚ ኢድ ናተይ ኣሎ፣ እዚ ኢድ እዚ ቆሪፀ ናይ ካልእ ኢድ ኣይገጥመለይን እዩ ንዓይ። ናተይ እዩ እዚ። ደይ ናትካ እንተሎ ግን ኩሉ ግዜ ሳዕቤን ኣሎ፣ ባእሲ ኣሎ፣ ጽልኢ ኣሎ፣ ቅርሕንቲ ኣሎ። ነዚ ቤተክርስትያናት ከዓ ትሪእዎም ዘለኹም ፋሕ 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 እትብሉ ዘለዉ ዘይናትና ሰባት ስለ ዘለዉ እዮም። ምፍታሽ ግን ከድልየኩም እዩ። ብስም መስቀል ዝሓዘ፣ ብስም ዲያቆን፣ ብስም ቀሺ ዘይኮነ ምፍታሽ ግን ከድሊ እዩ። ንምንታይ ፍቕሪ ዝሰኣን ኣሎ? ፍቕሪ ዝፈልጣ ሰብ ፍቕሪ እንተጠፊኡ ይበኪ፣ ይሓዝን እዩ። ፍቕሪ ዘይፈልጣ ሰብ ግን ኩሉ ግዜ እንዳሰሓቐ እዩ ዝነብር። ንምንታይ እዚ ሕብረተሰብና ፋሕፋሕ ኢሉ? ንምንታይ እዚ ፈቃር ሕብረተሰብና ፍቕሪ ስኢኑ? ንምንታይ እዚ ፈቃር ሕብረተሰብና ፍቕሪ ይጎድሎ ኣሎ? ነዚ ዝሓስብ ሰብ ፍቕሪ ዝዓበየ ወይ ብፍቕሪ ከዓ ክሳብ ሕጂ ተላዕጢጡ ዝኸይድ ዘሎ እዩ። ስለዚ ንፍቕርና ገለ ነገር ዝዘርግ ዘሎ ምፍታሽ ነፍሲ ወከፍ ከባቢኻ የድሊ። ካህን እንተኾንካ ቤተክርስትያንካ ፈትሽ። እዎ፣ ዲያቆንካ ፈትሾ፣ ቀሺ ምሳኻ ዘሎ ፈትሾ፣ እታ ምሳኻ ዘላ መዛምራን ፈትሻ፣ ፈትሽ። ነቲ ጽልእን ቅርሕንትን ሓኒቕካ ከዓ ከምዚ ናይ ጸሃያይ ኣውፂኻ ደርብዮ። ሽዑ እቲ ሰላምን ፍቕርን ክመጽእ እዩ። ንሕና ኩሉ ግዜ ኸ ኣብዚ ሕብረተሰብና፣ ምናልባት ሕጂ እውን ኩሉ ግዜ እቲ ሕብረተሰብ ናትና ኣብዚ መራኸቢ ብዙሃን እንታይ ደባእሰና ዘሎ? እስኪ ደባእሰና ንርከብ። ኣነ ኣብ ካናዳ ዘሎ ኤርትራዊ፣ ኣነ ብዛዕባ ኤርትራ ዝዝምር ኣለኹ፣ እሱ ብዛዕባ ኤርትራ ዝዝምር ኣሎ። እንታይ የባእሰና ኢልኩም ትሓስቡ እስኪ? ሓደ ኣንነት እዩ። ካብ ምንታይ እዩ ዝመጽእ ዘሎ ኣንነት? There is something፣ ገለ ነገር ኣሎ። ዘይባህርኻ ኣነ ኣነ ትብል፣ ኣነ ድብል ናይ ኤርትራዊ ባህሪ ዘሎ ኣይኮነን። ምኽንያቱ ኣነ ክትብል እንድሕር ኮንካ ክትፍጠር ከለኻ፣ እወ ንስኻ መን ኢኻ እሞ? ኣነ ኤርትራዊ። ኤርትራዊ እንታይ እዩ ትገብር? ኤርትራዊ ኣብ ግንባር ከይዱ ንመስዋእቲ ንሃገሩን ህዝቡን ብዘይ ዝኾነ ይኹን ደሞዝ ንመስዋእቲ ድቀዳደም እዩ። ኣነ ድብል ኣብ ታሪኽ ናይ ኤርትራ ዝተጻሓፈ መጽሓፍ ሪኢኹም ትፈልጡ? ኣነ ገይረ ታሪኽ ሰሪሐ ድብል ታሪኽ ኣብ መጽሓፍ ዝኾነ ኣንቢብኩም ትፈልጡ? ወይ ኣብ ሓወልቲ ተጻሒፉ ሪኢኹም ትፈልጡ? ናይ ውልቂ ጅግና ሓወልቲ ተመዝገበ ወይ ተጻሓፈ ሪኢኹም ትፈልጡ? የለን። ኣባና እቲ ጽዩፍ ዝኾነ ኣነ ዝብል መጀመርያ ኣይ ባህልናን እዩ፣ ኣይ ታሪኽናን እዩ፣ ኣብ ሃይማኖትና የለ፣ ኣብ ዓሌትና እውን የለ። ኣነ ክትብል እንድሕር ኮንካ፣ ኣይ ንስኻ መን ኢኻ እወ? ሕጂ ነዚ ሰብ እዚ ኣነ ድብል ዘሎ እሱ ጸገም ኣለዎ። ሕጂ መን እዩ እወ? ኤርትራዊ። ኖ፣ ኤርትራዊ ኢኻ፣ ግን እዚ ባህርያት እዚ ካበይ ኢኻ ዓዲግካዮ? መማኽርትኻ እንተልዮም ፈትሾም። መማኽርትኻ እንተላ ፈትሻ መን እያ? ኣብ ሕሉፍ ህይወትናስ ብዙሕ ኢና ርኢና። ዘይ ኤርትራውያን ኤርትራውያን ኢሎም ይቐርብዎም፣ ይቐርብኦም፣ ዳሕራይ የማኽርዎን የማኽርኦም፣ ኣብ መጨረሻ ግን ስጋምቤቲ ተቐላሊዕኻ ምኻድ ኣሎ። ስለዚ ሕጂ እቲ ኣነ ዝብል ቃል ብመሰረቱ ኣንነት ዝበሃል ደምስሶ። ኤርትራዊ ኣነ ዝብል ታሪኽ የብልናን፣ ኣነ ዝብል ባህሊ የብልናን፣ ኣነ ዝብል ከኣ ሃይማኖት እውን የብልናን ንሕና። ንሕና ብታሪኽና፣ ብሃይማኖትና፣ ብባህልና ፍሉጣት ኢና። ኩሉ ግዜ ትሕትና ዝመልኦ ደኣ እምበር፣ ልዕልና ዝመልኦ ኣብ ነፍሲ ወከፍ ሕብረተሰብ ናይ ውልቂ የብልናን ንሕና። ካህን ተኾነ ኣነ ኣይብልኒን፣ ሸኽ ተኾነ ኣነ ኣይብልኒን፣ ተራ ተጋዳላይ ይኹን ሓላፊ ኣነ ኣይብልኒን፣ ባህልና እውን ኣነ ኣይመሃረናን። ንሕና እዩ ዝብል። ንሕና ኤርትራውያን ኣይንንብርከኽን ኢናን፣ ንሕና ኤርትራውያን ኣይንግዛእን ኢናን፣ ንሕና ኤርትራውያን ጀጋኑ ኢና፣ ንሕና ኤርትራውያን ፈቃራት ኢና፣ ንሕና ኤርትራውያን ኩሉ ግዜ እንታይ ኢና? ከምዚ ዓይነት ኢና እዩ ዝብል እምበር፣ ኣነ ኤርትራዊ እኮ ጅግና እየ፣ ኣነ ኤርትራዊ እኮ ከምዚ ኣይብልን እዩ። ደሓር ጅግንነትን ኣንነትን ከኣ ኣበየናይ ቦታ እውን እኮ ይፈሊ እዩ። ኣብ ዓዲ ጓና ተሰዲድካ ኣነ ክትብል እንድሕር ኮንካ፣ ነብስኻ ዘንጊዕኻ ኣለኻ። ሕብረተሰብካ እውን ዘንጊዕኻዮ ኣለኻ። ታሪኽካ እውን ዘንጊዕኻዮ ኣለኻ። ባህልኻ እውን ረሲዕኻዮ ኣለኻ። ታሪኽካ እውን ረሲዕኻዮ ኣለኻ። ኣነ ዝብል የለን ኣብ ስደት። እቲ ኣንነት ቀዳማይ ክቕተል ዘለዎ እዩ። ሰብኣይ ይኹን ሰበይቲ ክቐትሎ ዘለዎ እዩ። ኣነ ዝብል ኩሉ ግዜ ከም መተካእታ ንዓኻ ኣብ ዓወት ከብጽሓካ እንድሕር ኮይኑ ታሕቲ ኩን። ኣነ ከዳዕ ብረት ሰማእታት ራሕሪሐ ብባሕርን ብሰሃራን ብኣየርን ስግረ ዶብ ድመጻኹ። ኣነ ከዳዕ ይበል። እወ፣ ከዳዕ ሕድሪ ሰማእታት ዝጠለምኩ። ልዕሊ እዚኣ ታሪኽ ኣለና ኣነ ኣለኩም ንስኹም ኣብዛ ዲያስፖራ? ተጋዳላይ ይኹን፣ ታራ ይኹን፣ ካህን ይኹን፣ ዓለም ይኹን፣ ንሕና ከዳዓት። ካህን ተኾነ ቤተክርስትያኑ ከዲዑ። ተራ ከምዚ ከማይ ተኾነ፣ ሕድሪ ሰማእታት ከላሽኑ ኣጸጊዑ ጠሊሙ። ምሒልካ እኮ ኢኻ ኩላኻ፣ ኣብ ሳዋ ምሒልካ፣ ኣብ ውትድርና ምሒልካ። ብዓሌት ከይበኣስ፣ ብሃይማኖት ከይበኣስ፣ ሕድሪ ሰማእታተይ ከይጠልም፣ ኣዕጽምቲ ሰማእታት ውጋኒ ኢልካ። ነዚ ኩሉ እዚ ክሒድካ መጺኻ ኣነ ክትብል እንድሕር ኮንካ፣ ኖ፣ ኖ፣ ኖ። ኣይፈለጥካዮን ኣለኻ። ስኻ መን ኢኻ እንድሕር ኢልካ፣ ስኻ ከዳዕ። ኣነ መን እየ? ኣነ ከዳዕ ጠላም ሕድሪ ሰማእታት ዝጠለምኩ። ንኹላህና እየ ድብለኩም። ኣብ ቅድመይ ዘለኹም ኣነ ከማኹም፣ እስኻትኩም ከማይ ኢኹም። ግን ንሕና ድብል እንድሕር መጺኡ፣ ንሕና እንድሕር ቀይርና ሕጂ፣ እወ ንሕና ከዲዕና መጺእና። ግን በል ሕጂ፣ ንዘለኣለም ከዲዕካ ምንባር ዘይኮነ ግን ተጋጊናሲ ጌጋና ንእርም። እንታይ ደኣ ንግበር ሕጂ? ነቲ ዝተጋገናዮ፣ ነቲ ዘጥፋእናዮ ግዜ ንተካዮ። ኣብ ጎኒ ሓይልታት ምክልኻል ኤርትራ ክንከውን ኣለና። እዚ ኩሉ ግዜ ዘሎ ቴማ ሕጂ ኣብ ግብሪ ክነውዕሎ ግባኣና። ክተት ከም መድረኻዊ ግድነት ክበሃል ከሎ፣ ኣብዚ ህልው ኩነታት ክንከትት ይግባኣና። ንመን? ነቲ ቅድም ንሕና ዝኸሓድናዮ ደበስ ክንድብስ ኣለና። ብረቱ ደርቢና መጺና፣ እወ። ግን ነቲ ንዕኡ ዝተክአ ብድሕረይ፣ ብድሕሬኹም ዝተወልደ፣ እወ፣ ንዕኡ ግን ሞሳ ክንህቦ ኣለና። ኣብ ጎንኻ ኣለና ክንብሎ ኣለና። ስለዚ ሕጂ እቲ ታሪኽ ናትና ናይ ኣቦታትና ጌጋ ብጌጋ ስለ ዘይድበስ፣ ነቲ ዝተጋገናዮ ግን ንኣርሞ፣ ንዕየ ኸኣ። እንታይ ዓይና ኢና ንሕና ሕጂ? ሕጂ ንሕና ድብል ቃል ይመጽእ ማለት እዩ። ንሕና ኤሪትራውያን ኩሉ ግዜ ኣብ ጌጋ ዓለም ኣይንነብርን ኢና። እንታይ ደኣ? ነቲ ዝነበረ ጌጋታት ኣሪምና ግን ኣብ ጎኒ ሓይልታት ምክልኻል ኤርትራ፣ ኣብ ጎኒ ጅግና ህዝቢ ኤርትራ፣ ኣብ ጎኒ እቲ መሪሕነት ህዝባዊ ግንባር ኣለና ክንብል ኣለና። እምበር ዝሓለፈ ታሪኽ ኣብዚ ዝመጻናዮ ኣነ እንድሕር ዘብለኒ ኮይኑ ኣብዚ ፌስቡክ እሞ ረሲዐዮ እቲ ዝገበርክዎ መጽ፣ እሞ ረሲዐዮ እቲ ድመሓልኩሉ፣ እሞ ረሲዐዮ ዕርፍቲ ከይደ ንብጻየይ ዝጠለምኩሉ፣ እሞ ረሲዐዮ ሕድሪ ሰማእታት ጠንጢነ ዝመጻኹሉ። ነዚ ድርስዕ ተኾይነ እሞ ደኣ ምጽሉል እየ። ስለዚ ኣነ ክብል የብልን ኣብዚ መራኸቢ ብዙሃን። እዚ ኣነ ድብል ኮምፕሊትሊ፣ ብፍላይ እዞም ሃገራውያን ኢና፣ ንሕና ደቂ ህግደፍ ኢና፣ ንሕና ግደ ዝቕተሎ። ህግደፍ ተጃሃሪ ኣይኮነን፣ ህግደፍ ሓሳዊ ኣይኮነን፣ ህግደፍ መላቖመጺ ኣይኮነን። ህግደፍ መጀመርያ ክትከውን ቅድም ዕኑድ ናይ ህግደፍ ፍለጥ። ህግደፍ ስቕ ኢልካ ብዕጫ ብኣፍ ዝርከብ ኣይኮነን። ህዝባዊ ግንባር ንዲሞክራሲ ፍትሕን ኣባል እየ፣ ኣነ ናቱ ሰዓቢ እየ ክትብል እንድሕር ኮንካ መለኮታዊ ሓይሊ ቅድም ንዑ ፍለጦ። መርምሮ። ህግደፍ ካብ ንዓይ ንብጻየይ እዩ ድብል፣ ካብ ንነብሰይ ንሃገረይ እዩ ድብል ህግደፍ። ካብ ንሕጂ ንመጻኢ ወለዶ ኢሉ ድኽርትት ድጠምን ድስዋእን እዩ ህግደፍ። ህዝባዊ ግንባር ንዲሞክራስን ፍትሕን ስቕ ኢልካ ኣይኮነን። ፍትሒ ቅድም ፍለጦ። ንዲሞክራስን ፍትሕን ክትፈልጥ ተኾንካ እንታይ እዩ ፍትሒ ማለት? ንብጻይካ እንዳጸረፍካ፣ ንብጸይትኻ እንዳጸረፍካ፣ ወይ ንኻልኣይካ ንኻልኣይትኻ እንዳዘንጠልካ፣ ብኻራ እንዳሃረምካ ወይ እንዳጸረፍካ ኣይኮነን እዚ ህግደፍ ደብለካ። ኣዕኑድ ናይ ህግደፍ ቅድም ፍለጦም። ብፍቕሪ ዝዓበየ ተላዕጠጠ እዩ። ካብ ንዓይ ንዓኻ፣ ንሱ ብጽምኡ፣ ንሱ ብኹርትቱ፣ ንሱ ብዕርቁ ከሎ፣ ኩሉ ግዜ ንብጻየይ እንዳበለ ሃገር ዘረከበ፣ ሃገር ከኣ ዘውሕስ ዘሎ እዩ። ስለዚ ሕጂ ኣነ ህግደፍ እየ ክትብል እንድሕር ኮይና፣ ብመልሓስካ ጥራይ ክትጀሃረሉ እንድሕር ኮንካ፣ ቅድም ንህግደፍ ፍለጦ። ህግደፍ ኣብ ጃህራ ዓለም ዘየለ፣ ህግደፍ ኣብ ኣንነት ዓለም ዘየለ፣ ሰሪሑ ከም ዘይሰርሐ፣ ገይሩ ከም ዘይገበረ፣ ገና ዝተረፈና ነገር ኣሎ፣ ገና ዝዕየ ነገር ኣለና እንተዘይኮይኑ፣ ካብቲ ህዝባዊ ግንባር ንዲሞክራስን ፍትሕን ዝበሃል ከምዚ ንሕና ንጥቀመሉ ቃላት ኣሎ? የለን። ስለዚ ወዲ መን ከይብሉኒ፣ ኣነ መን ከይብለኒ፣ ከምዚ ከይብለኒ፣ ከምኡ ዓይነት እዩ። ገጽካ ከዊልካ ትዛረብ፣ ገጽካ ኣጽሒፍካ ትዛረብ፣ ንነብስኻ ግን ሕተቶ። ኣብ ጃህራን ትምክሕትን እንድሕር ተውዕሎ ኮንካ ኣጉል ኢኻ ንስኻ። ኣይበሰልካን፣ ኣይበሰልክን። ዋላ ንህግደፍ ክትስለፍ እንድሕር ኮንካ 1 ዓመት 2 ዓመት የድልየካ እዩ። ገና ክትመሃረሉ እካ ህግደፍ ክትከውን እንድሕር ኮንካ፣ ንሓውኻ ብፍቕሪ ሓዞ፣ ንብጸይትኻ ብፍቕሪ ሓዛ፣ ኣኽብራ ከም ነብስኻ። እንተሓመቅካ እምበር ህግደፍ ካብ ነብሱ ንላዕሊ እዩ። ከምዚ ኣብ መጽሓፍ ቅዱስ ንሪኦ ዘይኮነስ፣ ካብ ነብሱ፣ ንስኻ ጽናሕ ኣነ ክስዋዕ ዝብል እዩ ህዝባዊ ግንባር ንዲሞክራስን ፍትሕን። ከምኡ ትገብር ዲኻ? ወምስኻ ክትጽረፍ፣ ኣነ ላዕሊ ክሓድር ኣለኒ፣ ንስኻ ቁልቁል ኣፍካ ክትወርድ፣ ካብዚ ሜድያ ማይካ ክትድርቢ ኣለካ፣ ንስኻ ወዲ ዓዲ ክስቶ እንዲኻ፣ ንስኻ ጓል ክስቶ እንዲኻ፣ እዚ ግደፎ። ስለዚ ቅድም ክንፈልጦ ኣለና ንሕና፣ ብፍላይ እቶም ከምኡ ሃገራውያን ንበሃል፣ እቲ ናይ ካልእ ካልእ ደሓን ቀስ ኢልና ነርክበሉ፣ እቲ ካልእ ንኻልእ ኸኣ ቀስ ኢሎም ይመሃርሉ ባዕሎም ማለት እዩ። ስለዚ ፍቕሪ መሰረታዊ ህይወትና ምዃኑ ምእማን። ብፍቕሪ ዝተላዕጠጠ ህይወት ኩሉ ግዜ ዝደለዮ እዩ ዝረክብ፣ ዝደለዮ ኸኣ ገብር። ሓፋሽ ይንቃሕ ወደብ ብፍቕሪ ክውደብ ክነቅሕ ደሎ፣ ብጽልእን ቅርሕንትን ኣይኮነን። ብኣፍ ደይኮነ ግን ብተግባር ይኸውን ደሎ። ተግባራውያን ክንከውን ከኣ ናይ ነፍሲ ወከፍ ኤርትራዊ ካብ ነፍሰይ ጀሚረ ክዓየሉ፣ ካብ ነፍሰይ ጀሚረ ከኣ ኣነ ክህነጸሉን ክሃንጸሉን እዩ ደለኒ። ነፍሲ ወከፍ ምናልባት ኩሉ ግዜ ኣብዚ ሕጂ ንሕና ኩሉ ግዜ እንታይ ሓፋሽ ይንቃሕ ወደብ ንብል። ኣነ እኮ መጀመርያ ውድብ ክኸውን ኣለኒ ክውድብ እንድሕር ኮይኑ። መብዛሕትኡ ኣብዚ መራኸቢ ብዙሃን እንተሪኢኻዮ ውዳበ እንታይ ምዃኑ ኣይፈልጥዎ፣ ኣባልነት እንታይ ምዃኑ ኣይፈልጥዎ፣ ኣበይ ከም ዘሎ ከም ናይ ጓቕሜን ኣብ 3 ዓመት ኣብ 4 ዓመት ሓንሳእ ነታ ቤት ጽሕፈት ምስ ተቐልቀልዋ ድሕሪ ሪኦም ኣይፈልጡ። ክተት ክበሃል ከሎ ኣብ ምኽታት ኣይትረኽቦምን ኢኻን። ኩሉ ግዜ እንታይ እዩ ኣብ ድሕሪ መጋረጃ ኾንካ ኩሉ ግዜ ሕሉፍ ሃገራዊ ምዃን ማለት እዩ። ሃገራዊ ክትከውን መጀመርያ ውድብ ኩን። ክተንቅሕ ክትውደብ እንድሕር ኮንካ ንስኻ ንቑሕ ኩን ቅድም። ኣብ ንቕሓት የለኻ፣ ኣብ ውዳቤ የለኻ፣ ኣብ ስርቂ፣ ኣብ ለቑመጽመጽ፣ ኣብ ዩቱብ ምሽቃጥ። እዚ ሕጂ ሓደ ባህልና ኣይኮነን። ሕጂ ንሕና ነብስና ንፈትሽ ንብል ዘለኹ፣ ኣነ ኤርትራዊ ኮይነስ ኣብ ዩቱብ ክሽቅጥ መጽእ። ባሕርን ሳህራን ሰጊረ መጽየ። ካብቲ ዝነበርክዎ መነባብሮ ህይወተይን ህይወት ስድራ ቤተይን ክቕይር ኢለ መጽየስ፣ መሊሰ ኸኣ ብስም ህዝቢ እንዳሸቀጥኩ ኣብ ዩቱብ፣ እዚ ናትና ባህሊ ኣይኮነን። ባህሊ ናይ ጎረቤትና እዩ ዝውን። ኣማኸርትኻ ፈትሽ፣ ነብስኻ ፈትሽ፣ ኣማኸርትኺ ፈትሺ፣ ነብስኺ ፈትሺ። በዚ ዝወግሕ የለ፣ በዚ ዝህነጽን ዝቕየር ህይወትን ግን የለን። ህይወትካ ኣይተታልል፣ ህይወትካ ኣይተታልል። ነብስኻ ፈትሽ። ንህዝቢ ኤርትራ ዕየየሉ፣ ስርሓሉ፣ ኣፍቅሮ ኸኣ፣ ኣይትሸቅጠሉ። ሕጂ እዚ እውን ነብስኻ ምፍታሽ ዘድሊ። መብዛሕትኡ እንድሕር ሪኢኹሞም ኩሉ ኣብዚ መራኸቢ ብዙሃን ንሰብ ዓዲምካ፣ ንሰብ ዓዲምካ እንታይ ክትገብር፣ ዩቱብ ፎሎወርስ ክትገብር፣ ሙሉ ለይቲ 7 ሰዓት፣ 8 ሰዓት ትዛረቡ። ንምንታይ? እዚ ካልእ ዕዮ እዩ። እዚ ናይ ጎረቤትና ሕማም እዩ። እንድሕር ሪኢኹሞ ሰበር ዜና፣ ሰበር ዜና፣ ሰበር ዜና፣ ኩሉ ነናቶም ኣስማት። ካብኦም ተፈልየ ነገር ኣለና? ሶ ነብስና ንፈትሽ። ምኽንያቱ ስድራ ቤትና ተቐሊቶም ድዮም ተዘሚቶም? ንዓኹም ትመልሱ ገድፎ። ኣይ ባህልናን እዚ ዩቱብ ምሽቃጥ፣ እዚ ገለ፣ እዚ ገለ፣ እዚ ገለ፣ እዚ ገለ፣ እዚ ገለ ኣይናትናን እዩ ዝውን። ስስዕቲ ንገዛ ርሱ ኣይናትናን። ስሱዕ ኤርትራዊ የብልናን። ተማቒሉ ዝበልዕ፣ ተፋቒሩ ዝነብር እንተዘይኮይኑ ብስስዕቲ ዝነብር ዝኾነ ይኹን ኤርትራዊ የብልናን። ስለዚ ንሕና ኤርትራውያን እንታይ እዩ ተሪፍና ዘሎ? ነብስና ምፍታሽ እዩ። እንታይ ኢና ንኸውን ዘለና? ንመን ኢኻ ንስኻ ክትሰርሕ ደሊኻ? ኣብ ኤውሮጳ መጺኻስ ካልኣይ ስራሕ መሽካ መጺኻ? ስለዚ ንሕና ከም ኤርትራውያን ኩሉ ግዜ ክነቕልበሉ ዘለና ወይ ክንዓየሉ ዘለና፣ እዚ ባህርያት እዚ ካበይ እዩ ዝመጽእ ዘሎ? እዚ ባህርያት እዚ ናትና ኣይኮነን፣ ነብስና ምፍታሽ ከድሊ። መን ኢኸ ንስኻ ኣብ ዩቱብ ይንገድ እዩ ንዓ ሸቅጥ ንዓ ገለ ዝበለካ ብስም ህዝቢ ገለ መለ እንታይ ኣምጽኦ እዚ? ክትመሃረሉ ንሰብ መሃረሉ፣ ምሁር ከኣ ኹን፣ ክትውድበሉ ተወደብ ከኣ ንስኻ። ኣብዚኣ ክተት ከም መድረኻዊ ግድነት፣ ኣብዚኣ ሰላማዊ ሰልፊ ከማን ክኸትት ዘይክእል፣ ኣብዚ መራኸቢ ብዙሃን ድሕር ሪኢኻዮም ለይትን ቀትርን ተዓዲሞም ክዛረቡ ድደልዩ። ናይ ዘረባ ሕማም ዘለዎም ንምንታይ ከምኡ ንገብር? ሕጂ እውን ነብስና ንፈትሽ። ክነቅፍ ኢለ ወይ ከምዚ ኢለ ኣይኮንኩን፣ ግን መሰረቱ ናበይ ገጽና ኢና ንኸይድ ዘለና? ንሕናስ ደቂ መን ኢና? ንምንታይ ኢና ከምኡ ደረጃ ኣቲና? ሓወይ ሓብተይ ዘይንበሃል፣ ዘይንተሓጋገዝ? ፍቕሪ ልዕሊ ኩሉ መሰረታዊ ዕኑድ ህላዌና እዩ። ፍቕሪ እንተዘይብሉ ዋጋ የለን። ፍቕሪ እንተዘየለ ሃገር የለን። ፍቕሪ እንተዘየለ ባህሊ የለን። ፍቕሪ እንተዘየለ ሃይማኖት የለን። ፍቕሪ እንተዘየለ ንሕና ልክዕ ነዞም ጸዓዱ ክንመስል ኢና። እዞም ጸዓዱ ኸኣ ሪእኹሞም ኣቦኦም እድርብዩ፣ ኣዲኦም እድርብዩ። እዚኣ ደይኮነትን እያ። ስለዚ እቲ መሰረቱ እንታይ እዩ? ኣብኦም ፍቕሪ ስለ ዘየለ እዩ። ኣቦኻ ኣሪጉ ኢልካ እንድሕር ትጓሓፍ ኮንካ የለውን ማለት እዩ። ሕጂ ንሕና ኸኣ እዚ ናይ ዩቱብ ሓደ ካብቲ ምልክታት ንሱ ኸኣ እዚ እውን ንገዛእ ርእሱ ነብስና ምፍታሽ እዩ። መን እዩ ከምኡ ዝገብር? መን እዩ ከልሚድካ? ንምንታይ ኮኮም ዓለም ትኣቱ? እንታይ ኣምጽኦ? ተኽኢልካ ሓግዝ፣ እንተዘይክኢልካ ግን ናበይ ገጽካ ኢኻ ትኸይድ ዘለኻ? ስለዚ ሲ ኣሎ፣ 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 ለዋን ጎሶም። ኦኬ፣ ደሓን ክበኩም እየ፣ ሓደ ክልተ ዕድል እንድሕር ክበኩም እየ፣ ጸገም የለን። ኣብቲ መወዳእታ ክበኩም እየ። ስለዚ ንሕና ኩሉ ግዜ እንታይ እዩ እቲ ብመሰረቱ ጎዲልና ዘሎ ክንፈልጦ ዘለና መሰረቱ መጀመርያ ንሕና ዘይንፈልጦ ባህርያት ካበይ ዝመጽእ ዘሎ እንድሕር ኢልና ነብስኻ ምፍታሽ ከድሊ እዩ። ስለዚ ነብስና ምፍታሽ እንድሕር ኣሎ፣ ነብስኻ እንተፈትሽካ ኸኣ ኩሉ ግዜ ጸገማትካ ትፈልጦ ኢኻ። ጸገማትካ ምፍላጥ ከኣ ኣዝዩ ኣገዳስን ጠቓምን እዩ። ኣነ ግን ክትብል የብልካን፣ ኣነ ዝብል ታሪኽ የለን። ኣነ ክትብል የብልክን፣ ኣነ ዝብል ከኣ ታሪኽናን ኣብ ባህልናን የለን። ስለዚ ካብ ብመሰረቱ ንሕና ኩሉ ግዜ ፍቕሪ መሰረታዊ ህይወትና ካብ ኮነ፣ ህይወት እንድሕር ፍቕሪ ምኾይኑ፣ ፍቕሪ ንምንታይ ይጎድል? ፍቕሪ ንምንታይ ግን ይሰኣን ኣሎ? ስለዚ ጽን ኢልካ ምስማዕን ርግእ ኢልካ ምሕሳብን ግን ነፍሲ ወከፍ ኤርትራዊ የድልዮ ኣሎ። ስለዚ ካብዚ ወጻኢ ንዕንደር እንድሕር ኮይና ነብስና ምፍታሽ ከድሊ ማለት እዩ። ስለዚ ምኽንያቱ ኩሉ ግዜ ንሕና ንሕና ክንብል እንድሕር ኮይና ንሕና ደብል ታሪኽ ኣለና፣ ንሕና ደብል ባህሊ ኣለና፣ ንሕና ደብል ሃይማኖት ኣለና። እወ፣ ንሕና ደብል ሕብረተሰብ እውን ኣለና። ካብዚ ንሕና ንብል ሕብረተሰብ ግን ኣቦታትና ተዘሚቶም ድዮም ተቐሊቶም? እቲ መልሲ ንዓኹም ሕጂ እውን ገድፎ። ካብ ኤርትራዊት ኣደ ዝተወልደ፣ ካብ ወርቃዊ ማህፀን ኤርትራዊት ኣደ ዝተወልደ፣ ኣብ ከምዚ ዓለም ክቋማጣዕ፣ ኣብ ከምዚ ዓለም ተደርብዩ ክትሪኦ ከለኻ፣ ኣብ ዘይክውን ሕሱር ነገር ክዛረብ ክትሰምዖ ከለኻ፣ ብጣዕሚ ትሓዝን ኢኻ። ኤርትራዊት ኣደ እኮ ማህፀና እኮ ወርቂ እዩ። በሊሕ ጅግና ፍላስፋ ትወልድ እምበር ከምዚ ዓይነት ኪነሚን ትወልድ ድያ? ክሓርደካ እየ፣ ክቐትለካ እየ፣ ከጥፍኣካ እየ፣ ቁልቁል ኣፍካ ክሽንክረካ እየ፣ ከምኡ ትብል ትወልድ ድያ? ድሓርድ ትቐትል ትወልድ ድያ ኤርትራዊት ኣደ? ኣይኮነን፣ ኣይግባኣን እዩ። ከምኡ ኸኣ ኣይትወልድን እያ ኤርትራዊት ኣደ። ኤርትራዊ ኣቦ እውን ካብ ኣደ ድሓለፈ እዩ። ከም በሊሕ መላጸ ንወዱ ደይክፈል ከፊሉ እዩ ደዕቢ፣ ደይክፈል ከፊሉ የምህር፣ ደይክፈል ከፊሉ ኣብቲ ድብጻሕ የብጽሕ ኣቦ። ነዚ ኣቦ እዚ ኸ ከምዚ ዓይነት ካሕሳ ይግብኦ ድዩ? ስለዚ ኣነ ወዲ ጅግና እየ፣ ኣነ ጅግና እየ፣ ከምኡ ይኩን እንትሕቶ። ንስኻ ጅግና ክትከውን እንድሕር ኮንካ፣ ወራሲ ናይ ጅግና ኣቦኻ እንድሕር ክቕለት ኮይኑ፣ ውረሶ ነቲ ታሪኽ ናትካ። ብብልሒ፣ ብጅግንነት ኩሉ ሻዕ ነቲ ናቱ ኸኣ ተተኻኺእካ ትኸይድ። ካብ ናቱ ወጺእኻ ኣነ ከምዚ እየ ክትብል ተኾንካ ግን ኖ። መሰረታዊ ሕጂ እንታይ እዩ? ኣነ ኩሉ ግዜ ነፍሲ ወከፍ ኤርትራዊ ርግእ እሞ ንበል። እንታይ ይብሉ ኣቦታትና? ኣጥቂቕካ ዝመተርካዮን ረጊእካ ዝሓሰብካዮን እቲ ይሓንቕ እቲ ይሓምቕ ኢሎም ኣቦታትና። እስኪ ርግእ ኢልና ንሕሰቦ ነዚ ነብስና። እስኪ ንሕና ጎይቶት ናይ ስምዒትና እስኪ ንኹን። እስኪ ንሕና ጎይቶት ናይ ፍቕሪ እስኪ ንኹን። ነዚ ኩሉ ዝገጥም ዘሎ ሽግርን መከራን መፍትሒኡ ርግእ ኢልና እስኪ ንሕሰቦ። ካብ ባህልና ወጻኢ፣ ካብ ሃይማኖትና ወጻኢ፣ ካብ ታሪኽና ወጻኢ ዝገብር እንድሕር ኣሎ እዚ ሕብረተሰብና ምፍታሽ ከድልየና። ሰብ ጌርና ኣለና። ኣብ ነፍሲ ወከፍ ማሕበራት እየ ድብል ዘለኹ። ኣብ ማሕበር ክርስትና ይኹን ምስልምና፣ ኣብ ሃይማኖት ነፍስኹም ፈትሹ። ዲያቆናት ይኹን መራሕቲ ሃይማኖት ኣቕሽሽቲ ይኹን ፈትሹ። እቲ ብፍቕሪ ዝተሰረተ ክርስትና፣ ብፍቕሪ ዝተሰረተ ምስልምና ኣብዚ ዲያስፖራ ምስ መጸ ስለምንታይ ቅርዑ ቀይሩ? ኩሉ ብባሕሪ ዝመጸ ተገፊዑ፣ ኩሉ ኤርትራዊ ማለት ኣይኮነን። ኩሉ ቀሺ ማለት ኣይኮነን። ኩሉ ዲያቆን ማለት ኣይኮነን። ነፍስኹም ፈትሹ። ኣነ ኤርትራዊ እየ። ምናልባት ኣብቲ ጸሎት ክትሰምዕ ከለኻ ናይ ገሊኦም ንኤርትራዊ መንነት ኣድሚቖም ከውጽዎ ዘይክእሉ መራሕቲ ሃይማኖት። ንምንታይ? ንስኻ ቂምን በቀልን ካብ ልብኻ ኣውጻዮ። ሃገርናን መንግስትናን ኤርትራ ይባርኸልና ድብል ካህን ኣይትሰምዕን ኢኻ። ኣብ ኢትዮጵያ ግን ትረክብ ኢኻ። ንሃገርና ኤርትራ ይባርኸልና፣ ንመንግስቲ ኤርትራ ይባርኸልና ድብል ኤርትራዊ ኣይትረክብን ኢኻ ኣብ ቤተ ክርስቲያን። ዋይ፣ ስለምንታይ? ንምንታይ ትፈርሖ ሃገራዊ መንነትካ? ሕደጉ ክሕደጉልኩም። እንድሕር ኣቐይምካ እቲ መንግስቲ ሕደጉሉ። መስቀል ዝሓዘ ኣይቅየምን እዩ። ኣብ ቤተ እግዚኣብሔር ዝኣቱ ኣይቅየምን እዩ። ንኤርትራ ሃገርካ ከኣ ኣድምቆ፣ ዓው ኢልካ ጸሎታን ናይ እግዝእትነ ማርያም ንመንግስቲ ኤርትራና የኽብረልና ይሓልወልና የለን። ንኤርትራ ሃገርና ይባርኸልና የለን። ንሃገርና ጥራሕ ብሉኻ ከሉ። ኣየነይቲ ሃገር እያ ደላትካ? ወዲ ፈረንሳ ዲኻ፣ ወዲ ኡጋንዳ ዋላ ወዲ ኢትዮጵያ? ኣቕልብሉ። ካብ ተመኩሮ እየ ኻል። ኣብ ድኾነ እንተሪኢኻ የለን ኣድምቕ ኣቢሉ። ንሃገርና ኤርትራ፣ ንሃገርና ኢትዮጵያ እዩ ድብል ድኾነ ካህን ናይ ኢትዮጵያ። ሓቁ። ባንዴራ ናይ ኢትዮጵያ ወረ ገብሩ ኣብቲ ቤተክርስትያን ናይ ሃገሮም ባንዴራ ኩላ ኣላ። ዋይኻ ንስኻ ኤርትራዊ እንድሕር ኮንካ ብዛዕባ ኤርትራ ኣይተኽብሮን። ስለዚ ኣቕሽሽቲ እንተኾንኩም እውን ፈትሹ። ነዚ ድጸልእ ኤርትራዊ ኣሎ ኣይብልን እየ። There is something፣ ገለ ነገር ኣሎ ውሽጢ። ዘይቀሺ ቀሺ ድብለካ፣ ዘይኤርትራዊ ኤርትራዊ ዝብለካ ኣሎ። ነብስኹም ግን ፈትሹ። ናይ ብሓቂ እንድሕር መራሕቲ ሃይማኖት ናይ ኤርትራ ተኾንኩም፣ ንኤርትራ ዓድኹም ኣጸቢቕኩም ኣድምቕ ኣቢልኩም፣ ንኤርትራ ሃገርና ይባርኸልና ፈጣሪ በል። ንመንግስትና ይባርኸልና ፈጣሪ በል። ዓው ኢልካ ኣድምቆ እንድሕር ኤርትራዊ ኾንካ። ዘይኤርትራዊ እንተኾንካ ኸዓ ሃገርና ባርኸልና። ናይ እንዳመን ሃገር? ኣነ ወዲ ፈረንሳይ ዋላ ኢትዮጵያዊ ጃፓናዊ ይምጻእ ኣብቲ ቤተክርስትያን። ንስኻ ግን ናይ ኤርትራ ናይ ቤተክርስትያን እንተኾይኑ ንኤርትራ ኢኻ ከተድምቐሉ ኣለካ። ስለዚ ኣብ ከምዚ ደፍርሕ እንድሕር ኣሎ፣ there is something እሞ እቲ ቤተክርስትያን እዚ ኩሉ ጽልእን ቅርሕንትን ድመጽእ ዘሎስ ገለ ነገር ስሉ። ፈትሹ ነብስኹም። ካልእ እዚ ብዛዕባ ደይ ባህልና፣ እዚ ኣብ ዩቱብ ኣቲኻ ምሽቃጥ ምልዋጥ፣ እዚ እውን ኣይባህልናን። ፈትሾ ነብስኻ። ናይ ብሓቂ ስም ኢልኩም እንድሕር ምሕሳብ ዝኣብየኩም ኮይኑ፣ ሓንቲ ምኽሪ ክመኽረኩም እዩ። ነቲ ልቺ ኣብ ገዛኻ ደሎ ኣጥፋእ እዩ። ግብ ኣብሎ። ንፍርቂ ሰዓት ብኣፍ ልብኻ ደቅስ፣ ኣብ ዓራትካ ድዩ ኣብ ሳሎንካ። ፈትሻ ንነብስኻ። ነቲ ኩሉ ንስኻ ትገብሮ ምስ ባህልኻ ይኸይድ ድዩ? ምስ ታሪኽካ ይኸይድ ድዩ? ንስኻ ወዲ መን ኢኻ? ንስኻ እንታዋይ ኢኻ? ሕተታ። ነቲ ኩሉ ንስኻ ትገብሮ ኣብ ግንባር ጉሬ ደሎ እንተ ትዝክር ምነባዕኻ እምበር ኣይትስሕቕን ኢኻ ናብዚ ፌስቡክ መጺኻ። ኣይትጻረፍን ኢኻ እውን። ኣብ ምሽቃጥ እውን ኣብ ሕማቕ ነገር እውን ኣይትዋፈርን ኢኻ። ኣብቲ ግንባር ዘሎ ጫማ ዘይብሉ ተጋዳላይ ኣነ ንስኹም እናተዛረብና ስዋእ ኣሎ ሕጂ። ኣብዚ ሰዓት እዚ ነዚ ክተት ከም መድረኻዊ ግድነት ግን የለን ዝዛረብሉ። ንምንታይ? ኣብ ረብሓ እሞ ደይ ባህልና፣ ኣብ ሸቐጥ እሞ ደይ ባህልና። መወዲ እረይ ዝበሃል መሸቀጥ ኣሎ። እንታይ ወዲ እረይ ዝብሎ? ወዲ ኤርትራ። ዝኾነ ኤርትራዊ ኤርትራዊ። ወዲ እረይ፣ ጓል እረይ፣ ወዲ እረይ፣ ጓል እረይ እንዳበልካ ምሽቃጥ እንታይ ኣምጽኦ እዚ? ኣይባህልኻን እዩ። ኣቋርጾ። ንኤርትራ በዚ ገዲፍካ በዚ ዝስዋኣላ ከም ዘሎ ኣብ ግንባር እንተትዝክር ነርካ ኣብ ከምኡ ዓለም ኣይምስተዋፈርካን። እዚ እውን ሓደ መሰረቱ ኣብ ፍቕሪ እንድሕር ተሃኒጹ ነቲ ኣብ ኤርትራ ዘሎ ዝስዋእ ዘሎ ዝስንክል ዘሎ ሓውኻ ኣፍቅሮ፣ ሓግዞ፣ ሓግዛ። ሕድሕድ ከኣ ንከባበር። ኣብዚ ዘለና ብጻየይ ናይ ኣፍ ብጻይነት እምበር ናይ ግብሪ ብጻይነት የለን። እንድሕር ንብጻይካ ትሓምዮ ብድሕሪኡ ኾንካ፣ እንድሕር ንብጻይካ ሕማቕ ነገር ትምነሉ፣ እንታይ ኢልካ ኢኻ ብጻይ ትብሎ? ሓወይ በሎ ከለኻ ጥራሕ ብድብድቡ። ብጻየይ ኣይትበሎ፣ ብጸይተይ ኣይትበሎ። ብጻይነት ክሳብ መስዋእትነት እዩ እቲ ብጻይነት ዝበሃል። ብጻይነት ክሳብ መስዋእትነት ኣሎ ድዩ? የለን። ሕጂ ብጻይ ይብለካ፣ በቲ ኮይዳ ሓምየካ። ሕጂ ብጸይተይ ትብለካ፣ በቲ ኮይና ጸርፈካ። ብጻይነት ኣይኮነን እዚ። ብጻይነት ንሕና ኣነስኻ ጽናሕ ኣነ ክስዋይ። እዚ እቲ ብጻይ። ከይነፍሽሎ፣ ከይነባላሽዎ ግደፎ እንድሕር ዘይትኽእሎ ኾንካ። ግደፍዮ እንድሕር ዘይትኽእልዮ ኾንካ። ንግደፎ እንድሕር ዘይንኽእሎ ኮይንና። ብጻይነት ስጋዕ መስዋእትነት እዩ። ምስጢር እውን ክትክልክለላ ኣለካ ንዓድኻ። ምስጢር ክትክልክለሉ ኣለካ ንብጻይካ። ምሽ ግደፎ መሕሊፍካ ክትህቦ፣ ኣሕሊፍካ ክትህባ ንዓድኻን ንብጻይካን። ብጻይነት ስጋዕ መስዋእትነት እዩ። ስጋዕ መስዋእትነት እንድሕር ዘይትገብሮ ዓቕሚ ደይብልካ፣ ክስተ ሓወይ፣ ክስተ ሓብተይ በላ። እዚኣ እታ ጽፍፍቲ። ካልእ ምናልባሽ እዚ ድረአ ጸርፍታት፣ ዘለፈታት፣ ፈኸራታት ኣይትፈክር። ከዳዕ ኣይፍክርን እዩ። ከምዚ ከማይ ሄኖክ ከዳዕ ኣይፍክርን እዩ። ከዳዕ ይስተር እምበር ኣይግተርን እዩ። ንመን ኢኻ ትግተረሉ? ንመን ኢኻ ትግተረሉ? ንመን እየ ኣነ ዝግተረሉ? ነዚ ጅግና ህዝቢ፣ ነዚ ሓላል ህዝቢ ኣነ ኣይግተረሉን እየ። ይስተር እምበር ኣይግተርን እየ። ኣነ፣ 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 ኣነ ቅተሎ እዚ፣ ኣነ ከዳዕ እየ። ብረት ሰማእታት ኩላ ጠንጢና ድመጸት እያ። ኩላህና ብረት ኣጋዲምና መጺና፣ ዕረፍቲ ምስ መጻና፣ ገሌና ካብቲ ኣሃዱና ሃዲምና መጺና፣ ከምኡ ዶ ኣይኮነን እዩ እቲ ኣመጻጽኣና? ገሌና ታንኪ ብምልእታ ገዲፍና መጺና፣ ገሌና ሽጉጥና ኣቐሚጥና መጺና፣ ገሌና ከላሽንና ኣቐሚጥና። እዚ እንዲና። ምንታይ ኢኻ ኣነ ትብል ኣብዚ? ኣነ ዝበሃል ጠቕላላ እዚ እውን ክቕተል ዘለዎ እዩ። ሰብ ንሰብ ክጸርፎ ከኣ መሰል የብሉን። እንተ ክኢልካ ኣረዳኣዮ፣ ኣይተረዳኣካን ግደፎ፣ ገዛኻ ዓጺኻ ትም በል። እዚ ግን ፌስቡክ ናይ ሓባር እምበር ናይ ውልቅኻ ኣይኮነን። ሃገር ኤርትራ ከኣ ናይ ሓባር እምበር ናይ ውልቀ ሰብ ኣይኮነትን። ንኤሪትራ ዝዓየላ ዝስዋኣላ ከምኡ ኢሉ ኣይተጃሃረላን፣ ኣይትጃሃረላ፣ ኣይንጃሃረላ ከኣ። ንሕና ዓቕምና ግን ነበርክተላ። ብፍላይ ኣብዚ ክተት ክበሃል ከሎ ንኽተት። ብደለና እጃም ለይትን ቀትርን እታ ገንዘብናን ግዜናን ንኽፈለሉ ነዚ ሃገርን ነዚ ህዝብን። ስለዚ ኩሉ ግዜ እቲ መሰረታዊ ዕኑድ ናይ ኣቦታትና ተወሪሱ ዶ ኣይተወረሰን፣ ተዘሚቶም ዶ ተቐሊቶም፣ እዚ እቲ ሕቶ ንዓኹም እየ ዝገድፎም። ንስኻትኩም ትብልዎ ምናልባት ናትኩም ክህልወኩም ይኽእል እዩ፣ ናተይ ድብሎ ግን ኣለኒ ማለት እዩ። ካልእ እዚ ኣብ ቆልዓ ሰበይቲ ምትሕርራድ ምቅትታል ኣይባህልናን እዩ፣ ኣይታሪኽናን እዩ። ምፍታሽ ግን ከድልዮ እዩ። 100% ኤርትራዊ እዩ፣ ኤርትራዊት እዩ ኣነ ኣይብልን እዩ። ምፍታሽ ግን ከድሊ እዩ። ወይ መሓዛ ኣለዎ ካልእ ገይሩ ኣሎ፣ ወይ መሓዛ ገይራ ኣላ፣ ወይ ንሳ ወይ ንሱ ሱሳስ ኣላታ። ስቕ ኢልካ ከም በጊዕ ኤርትራዊ ሓሪዱ ይፈልጥኒ። በጊዕ ከማን ጨኪንና ኣይንሓርድ ንሕና። ንፈትዋ እንድሕር ኮይነ በጊዕ ኣነ ኣይሕርዶን እየ ነቦ። ኣብ ገዛ ከላ ገዚኡ እቦ ይሓርድ። ከምኡ እዩ ባህሊ ናትና። ዝፈትዋ ላም ወይ ጤል በጊዕ ትሓርዶ እንድሕር ኮይና ኣነ የቕርቦን እየ ነቦይ። ኖ፣ እዚኣ ኣይትሓርዳን ኢኻ ብሎ። እሞ ኣብዚኣ ከላስ ጾምና ክንውዕል ገለኻ ገዚእኻ ሕረድ፣ እዚኣ ግን ኣይትሓርዳን ኢኻ። ስለ ዝፈትዋ ነታ እንስሳ ነቦይ ሕርዶን እየ፣ ኣቦይ ከኣ ነቲ ናተይ ይቕበሎ እዩ። ከምዚ ዓይነት ሕብረተሰብ ኣብዚ መጺኡ ሰብ ማቻላያ ተረኺቡ ሰብ ሓርድ ኢልኩም ትሓስቡ? ኣበደን። ኣበደን። ነብስኻ ፈትሽ። ወይ ንሳ ወይ ንሱ፣ ወይ መሓዛኣ ወይ መሓዝኡ። There is something ኣብ ውሽጥኻ ደሎ ምፍታሽ ኣገዳሲ እዩ። መሓዛ የቕትለካ፣ መሓዛ ይምሕረካ። መሓዙትካ እውን ምፍታሽ ኣዝዩ ኣገዳሲ እዩ። ምስ ትኸዶ ምፍላጥ እውን ኣዝዩ ኣገዳሲ እዩ። ምስ መን ከም ትኸይድ ክነግረካሲ እንታይ ይብሎ? መን ምዃንካ ክነግረካስ ምስ መን ከም ትኸይድ ንገረኒ። ፍሉጥ ነገር እዩ። መካይድኻ ፍለጥ። መካይድኻ ፍለጥ። ዋላ ሕማቕ እንተኾይኑ ሓውኻ ኤርትራዊ፣ ሓውኻ ኣፍቅሮ፣ ኣኽብሮ፣ ኣኽብራ፣ ኣፍቅራ። እዚ እውን ሓደ መሰረታዊ ንሕና እቲ የዕኑድ ፍቕሪ ዝበሃል ጠቕላላ ኣይንፈልጦን ኣለና። ኣብዚ ብጀካ ፍቕሪ ካልእ ዝጎደለና የብልናን። ቤት ኣለና፣ ገንዘብ ኣለና፣ ኩሉ ኣለና። ፍቕሪ ግን የለን። እንታይ ኮይኑ እዩ የለን? ነብስና ምፍታሽ፣ ገዛና ምፍታሽ፣ ነብሲ ወከፍ ሓላፊ ይኹን ታራ ዓለም ክንፍትሽ ጥራሕ እዩ ዘለና። ነዚ ነገር እዚ ተፈጢሩ ዘሎ ኸዓ ክንቅይሮ ንሕና ተኽእሎ ኣለና። ፈትሾ ነብስኻ። ኣነ ምስ ብጾት ኣብዚ ኮይነ እንታይ ኢለ ይጻላእ? ኣነ ኣይጻላእን እየ። ንኹስቶ ጽልኣያ፣ ንኹስቶ ጽልኣያ ክብለኒ ኖ። እንታይ ምስ ኢለ ይጸልኣኒ? ንስኻ ናትካ ጉዳይ እዩ። ተኽኢለ ዓርቆም። ኣይከኣልኩን ግን ኣነ ነብሰይ ጥራሕ እየ። መገደይ ይቕይር ከኣ። ለባም ሰብ ከኣ ካብ ድባኣስ መገዲ እዩ ዝቕይር። ኣነ ምስዚ ሕብረተሰብ እዚ ኣይጠዓመንን፣ መገደይ ይቕይር። መገደይ ቀይረ፣ ዛትስ ዋይ ማለት ንነብሰይ በዲለ ኣይኮንኩን፣ ግን ስጋዕቲ ድኾነ ድኸውን ነብሰይ ይቕይር። ኩሉ ዝበደለና፣ ኩሉ ኣብ ልዕሌና ድመጸ ሽግር ከኣ መምሃሪ ተጠቐመሉ፣ ከይትበኽየሉ፣ ከይትሓዝነሉ። እንድሕር ትበኪ ትሓዝን ኮንካ ኣብ ሕማቕ ነገር ኢኻ ትኸይድ። ዝኾነ ሰብ እንድሕር ተጨኒቑ ኣብ መስተ መፍትሒ ወይ ዘየድሊ ወልፍታት እሱ መፍትሒ ኣይኮነን። እሱ መጥፍኢ እዩ ድበሃል። ብመስተ ድፍታሕ የለ፣ ብዘየድሊ ወልፍታት ድፍታሕ የለን። ክትፈትሖ እንድሕር ኮንካ ንሽግርካ፣ ንሽግርካ ተምሃረሉ። ሽግር መምህር እዩ፣ ተምሃረሉ። በዚ ጸድፊ ጸንሓካ፣ በዚ ጸድፊ ጸንሓካ፣ ካልእ ኢኻ ክትምህዝ ዘለካ መውጽኢ። ኖንከ በዚ ጸድፊ፣ በዚ ጸድፊ ክትበኪ ደኒንካ ኖ። በዚ ጸኒሕካ ክትጭልጥ፣ በዚ ጸኒሕካ ክትጭልጥ መስተ ኣየድሕነካን እዩ እሱ። ንስኻ ንሽግርካ ተምሃረሉ፣ ኣነ ርግጸኛ ግን ካብቶም ዝበልሑ ዝበልሕ በሊሕ ኮንካ ትወጽእ ወይ በላሕ ኮንኪ ትወጽኢ ማለት እዩ። ስለዚ ሽግር ጠቓሚ እምበር ጎዳኢ ኣይኮነን። ብሽግር ኣይትብከዩ፣ ብሽግር ኣይትንብዑ። ሽግር መምህር እዩ። ኣብ ህይወት ናተይ ተመክሮ ስለ ዝወሰድኩሉ ኣነ ሽግር መምህር ናይ ህይወትካ እምበር ሽግር ንህይወትካ የበላሹ እዩ። ስለዚ ነፍሲ ወከፍ ኤርትራዊ ንሽግሩ እንተተማሂሩሉ ንሽግሩ መምህር ኮይኑ እዩ ዝጥቀመሉ እምበር ንሽግሩ ኣብ ሕማቕ ነገር ኣብ ገለ ነገር ኣይዋፈርን። ክስቶ ጸሊአዮ ክቐትለዮ፣ ክስቶ ጸሊአዮ ከውርደዮ፣ ክስቶ ጸሊአዮ ክቕንጥላ እየ፣ ክስቶ ጸሊአዮ ከምዚ ኣይናትናን እዩ። ስለዚ ነፍሲ ወከፍ ገዛናን ህይወትናን ምፍታሽ፣ ከባቢና ምፍታሽ ኣዝዩ ኣገዳሲ እዩ። ሰብ ጌርና ኣለና። ሰብ ጌርና እንድሕር ኮይንና ኸዓ መዛምድትኻ ክትፈልጥ ኣለካ፣ መካይድትኻ ክትፈልጥ ኣለካ፣ መዘራርብትኻ ክትፈልጥ ኣለካ። መን እዩ ወዲ መን እዩ? ናይ ኤርትራዊ ባህሪ፣ ባህሊ ከምዚ ዓይነት ስለ ዘየለ ተሪፍና ዘሎ ብደቂቕ ነብስና ምፍታሽ እዩ። ኣብ ኩሉ ማሕበራዊ ህይወትና፣ ኣብ ሃይማኖት ይኹን፣ ኣብ ተራ ንነብረሉ ህይወት ይኹን፣ ወላ ኣብ ሓዳርና ኹን ወላ ኣብ ኣዕሩኽትና ምፍታሽ ግን ኣዝዩ ኣገዳሲ ኮይኑ ይመስለኒ እሞ፣ ስለዚ ነብስና ንፈትሽ። ንሕና ምኽንያቱ ወረስቲ ኣቦታትና ዲና ዋላ ዘመትቲ ኣቦታትና ግን ኣዝዩ ኣገዳሲ ስለ ዝኾነ እቲ ሕቶ ንዓኹም እገድፎ። ስለዚ ምናልባት ካብ ናተይ ፍልይ ዝበለ ሓሳብ ክህሉ ይኽእል እዩ፣ ዕድል ክህበኩም እየ። ሕጽር ሕጽር ኣቢልኩም ንኹሉ ክባጻሕ ኸኣ ዕድል ሃብዎም ማለት እዩ። ስለዚ ናብኡ ክመልሰኩም እየ ማለት እዩ። ገለ ሰባት ዕድል ክህብ እየ፣ ብዙሓት ኣለኹም ደወልኩም። ኦኬ። ኢሳቅ ኣብርሃ። ሄሎ ኢሳቅ። መርሓባ፣ መርሓባ፣ ወዲ ኣማን። ወዲ ኣብርሃ፣ ከመይ ውዒልካ? ከመይ ኣምሲኻ? ሰላም እዩ፣ ሰላም። ከመይ ቀኒኹም ኩሎም ኣሕዋት ካብ ታሕቲ ክሳብ ላዕሊ ዘለኹም? ርሑስ ሓድሽ ዓመት። ኣሜን፣ ኣሜን። ኣሕቢሩ ሻሕ በል በል፣ ተጎየ በል ሕጂ። መርሓባ ወዲ ኣማን፣ እዚ ክትዛረቦ ዝጸናሕካ ብሓቂ ዘሎ እንድዩ፣ ብዘሎ ኢና ጸኒሕካ፣ ንሕና እውን ክንሰምዕ ጸኒሕና። እቲ እንኮ ነገራት ግን ንሕና ደቂ ህዝባዊ ግንባር ኢና፣ ንሕና ደቂ ሻዕብያ ኢና፣ ንሕና ኤርትራውያን ኢና ንብል ኢና። ስለምንታይ ኢና ከምኡ ንብል? ኣለኹ ድየ ወዲ ኣማን? እወ፣ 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 ኣለኻ፣ ኣለኻ፣ ቀጽል። ስለምንታይ ኢና ከምኡ ንብል እንድሕር ኢልና፣ ስለ ንምክሓሎም፣ ስለ ንኣምኖም፣ ስለ ንኣምነሎም ከኣ ልዕሊ ኩሉ ማለት እዩ። ግን ንሕና ከ ከምኦም ዲና? ኣቦታትናሲ ከሲሮም ዶ ወላ ከሲቦም ኢልካና? እታ ሕቶ ባዕልኹም መልስዋ ኢልካ መስለኒ እንተዘይተጋግየ። እወ። ብልክዕ ከሲቦም እዮም፣ ኣይከሰሩን። ምኽንያቱ እንተትኸስሩ ነይሮም ከኣ እታ ኤርትራ ትበሃል ሃገር ኣይምሃለወትን። ንሳ እንተዘይትህሉ ከኣ ንስኻን ኣይምተዘራረብናን ማለት እዩ። ከሲቦም እዮም። ግን በቲ ሓደ ክልተ ኣንነት ከኒ እሞ ከምኡ ድዮም ኣውሪሶሙና ንዝብል ሕቶ ከኣ ክመጽእ ስለ ዝኽእል፣ ህዝባዊ ግንባር ወይ ህዝቢ ኤርትራ ወይ መንግስቲ ኤርትራ ወይ ሻዕብያ ኣነ ኣይብልን እዩ። ኣነ ከኣ ኣየውረሰን። ንሕና እዩ ዝብል። ዋላ እቲ ገባሪ ቅያ ባዕሉ ዝገበሮ ኩሉ ታሪኻት ዝሰርሖ ንሕና እዩ ዝብል። ነቲ ኣሃዱ ብምሉእ ኣለኪሙ እዩ ዝዛረብ እምበር፣ ኣነ ከምዚ ቃጢለ፣ ኣነ ከምዚ ገይረ፣ ኣነ ከምዚ ገይረ ኣይብልን እዩ። ኣብዚ ሕጂ ዘሎ ግን፣ ኣብዚ ሕጂ ዘሎ ግን ብሕልፊ እቶም ሃገራውያን ሕልፍ ሕልፍ ኢቱ እቶም ሃገራውያን ልዕሊ ሃገራውያን ክትኮኑ፣ እቶም ኤርትራውያን ልዕሊ ኤርትራውያን ክትኮኑ ትፍትኑ። መብዛሕትኡ ብዙሕ ግዜ ኣብ ሰሓቦ ጓትቶ ኣብ ምባኣስ ኣብ ምጽራፍ ትውዕሉ ዘለኹም ኤርትራውያን ናበሃልቲ ኤርትራውያን ኢኹም። ብኤርትራውነትኩም ስለ ዝፈልጠኩም ማለት እዩ። ግን እዚ ትገብርዎ ዘለኹም ነገራት ኣብ ባህሊ ህዝቢ ኤርትራ ወይ ኣብ ህዝባዊ ግንባር ስለ ዘየለ እሞ ብደቂ ህዝባዊ ግንባር ብደቂ ኤርትራ እንዳተፈለጥና ከለና ዘየለ ባህልና ስለ ተተኣታትውልና ዘለኹም ሓደ ጽቡቕ መሃሩ። በቲ ኣብ ማስ ሜድያ ወጺኹም ተፈላጥነት ትገብርዎ ዘለኹም ንዩቲብኩም ከተዕብዩ፣ ሰባት ትዝንጥሉን መንነት ትህቡን መንነት ትምንጥሉን ሃገር ትዕድሉን ሃገር ተሕድጉን ዘለኹም ብሕልፊ ብሕልፊ ኤርትራውያን ሕልፍ ሕልፍ ኢሉ ልዕሊ ኤርትራውያን ክትኮኑ ትኽእሉ ዘለኹም እቶም ተቋመርቲ ኩኑ እቶም ተቃወምቲ ኩኑ። ኣስተውዕሉለይ። እቶም ተቋመርቲ ኩኑ እቶም ተቃወምቲ ኩኑ። መን እዮም እቶም ተቃወምቲ ዝብሎም ኢሳቅ እንድሕር ኢልኩም ንኣነ ከም ኢሳቅ እቶም ሕጂ ኣብ ጎኒ ሃገረይ ንብል ዘለና ወይ ዝብሉ ዘለዉ እዚኦም እቶም ተቃወምቲ እዮም። ስለምንታይ ተቃወምቲ ኮይኖም? እቶም ደገፍቲ እንድዮም እንድሕር ኢልኩምኒ ህዝባዊ ግንባር ቀደም ኣይድገፍን እዩ፣ ሕጂ ኣይድገፍን እዩ። እምበሽ ከማን ይድግፍ። ዝድገፍ ተትኸውን ቀደም ቆጽሊ ሸማጢጥ እንዳበልዐ ከሎ ምተደገፈ ነይሩ። ኣይድገፍን እዩ። ዝድግፎ ከኣ የለን። ዝድግፎ ተትኸውን ኣነ ኣብቲ ድፍዐይ ኮፍ ኢለ ምደገፍክዎ ነይረ። ግንባር ምሓለኹ ነይረ፣ ሃገር ምውሓስኩ ነይረ። ኣብዚ ኮይነ ግን ደጋፊ ክኸውን ኣይክእልን እየ። ደጋፊ እቲ ኣብቲ ግንባራት ዘሎ ጥራሕ እዩ። ኣነ ግን ተቃዋሚ እየ። ተቃዋሚ ምዃነይ ከኣ ነብሰይ ፈሊጠ፣ ነብሰይ ፈትየ ስለ ካብ ሃገር ዝወጻኹ ኣብዚ ኮይነ ግን ሃገረይ እንድሕር ኢለ ኣነ ተቃዋሚ እየ። ስለዚ ተቋማሪ ትብሎ ከ ኤናይ እንድሕር ኢልኩም፣ እቲ ጽርግያ ጽርግያ ዳውን ክብል ዝውዕል ብጽባቐ ናይ ኤርትራ ዘይኮነስ ብሕማቕ ናይ ኤርትራ፣ ብጅግንነት ናይ ህዝባዊ ግንባር ዘይኮነስ ብሕማቕ ናይ ህዝባዊ ግንባር ክዝምር ዝውዕል፣ እሱ ከኣ ተቋማሪ ብሃገሩ ይቃወም። ዝኾነት ሃገር ተቃዋሚ ክህልዋ ጽቡቕ ነገራት እዩ። ምኽንያቱ ንረብሓ ነታ ሃገር ስለ ዝኾነ። እዚኦም ግን ንረብሓ ጅቦም ከህጥሩ ስለ ዝኾኑ፣ ጽርግያ ጽርግያ ዳውን ክብሉ ትውዕሉ፣ ኤርትራ ትተኣገድ፣ ኣብ ኤርትራ መድሃኒት ከይኣቱ፣ ከምዚ ኢሎም ንኤርትራ ንኸይሕግዙ ኢሎም ጽርግያ ጽርግያ ክእውዩ ዝውዕሉ፣ ጀኒቫ ክኸዱ ዝውዕሉ፣ እዚኦም ንዓይ ተቋመርቲ እዮም እምበር ተቃወምቲ ኣይኮኑን። ባዕልና ስም ኣይንዓብሎ። ተቋመርቲ እዮም። ብሃገሩ ዝግደስን ብህዝቡ ዝግደስን ተቃዋማይ ክህልዋ እታ ሃገርና ንደሊ ኢና። እቲ መንግስቲ ኤርትራ ዝጎደሎ ስራሕ ዘይሰርሖ ክሰርሑ ንደሊ ኢና። ሃገርና ክትምዕብለልና። እዚኦም ግን መንግስቲ ኤርትራ ዝሰርሖ ዘይኮነስ፣ ዘይሰርሖ ዘይኮነስ ዝሰርሖ ከማን ኣይሰርሕዎን እዮም። ንዕኡ ከነኣእሱ፣ ንዕኡ ክጸርፉ ዝውዕሉ እዚኦም ተቋመርቲ እየ ዝብሎም ኣነ። ኣብቲ ቁም ነገርና ኣብ ናይ ሃገራውያን ክንብል ዝጸናሕና ብሕልፊ፣ ብሕልፊ፣ ብሕልፊ ነቲ ሃገራዊ ልዕሊ ሃገራውነቱ ንስኻ መንጢልካ ሃገራዊ ክትከውን ልዕሊኡ ኣይትኽእልን ኢኻ። ኣነ ንሄኖክ ብኤርትራውነቱን ብሃገራውነቱን የፍቅሮ እየ። ልዕለይ ግን ሃገራዊ ክኸውን ኣይክእልን እዩ። ኣነ ኸኣ ልዕሊኡ ክኸውን ኣይክእልን እየ። ወላ 10 ሳዕ ኣብ ማስ ሜድያ መጺኡ ተመሃረ፣ ወላ ተገዓረ፣ ወላ እቲ ሓደ ተበለ፣ ወላ ኢሳቕ ትጋገ ኣለኻ ተለኒ፣ ልዕለይ ኤርትራዊ ክኸውን ኣየፍቅደሉን እየ። እሱ እውን ልዕሊኡ ኤርትራዊ ክኸውን ከኣ ንዓይ ኣየፍቅደለይን እዩ። እታ ኤርትራ ትበሃል፣ ወላ ነቶም ተቋየቑቲ ጽርግያ ጽርግያ ዝኸዱ ዘለዉ፣ ወላ ነቶም ተቋመርቲ፣ ወላ ነቶም ተቃወምቲ ንበሃል ዘለና፣ ከም ስኒ ኣድጊ ሓንቲ እያ ትበጽሓና። ካባኹም ሕልፍ ሕልፍ ኢሉ ዝወስዳ የብለይ ኣነ፣ ንስኹም እውን ልዕለይ ከኣ ሕልፍ ሕልፍ ኢሉ ትወስድዋ የብልኩምኒ። እንታይ ደኣ እዩ ዘየሰማምዓና ዘሎ ኣብዚ? ኣንነት፣ ኣንነት በዚሑ፣ ኣንነት። ብሕልፊ፣ ብሕልፊ፣ ብሕልፊ እቶም ኣዝኹም ልዕሊ እቲ ኤርትራዊ፣ ኤርትራዊ ክትኮኑ ትብሉ፣ ነቲ ሓደ ትዝንጥሉ፣ ነቲ ሓደ ኣብ ገጻት ፌስቡክ ትጥቅዑ ብስእሉ፣ ዘየለ ኣስማትን ዘለን ትጥቅዑ፣ ብሕልፊ፣ ብሕልፊ ንስኹም ስነ ስርዓት ግበሩ። ኣድልዩኩም ጽቡቕ ትምህርቲ፣ ጽቡቕ ፖለቲካ፣ ጽቡቕ ንቕሓት ከተብርስዎ ነዚ መንእሰይ ጽቡቕ ነገር እዩ። ንስኹም ግን ጽቡቕ ነገር ክትገብሩ ዘይኮንኩምሲ፣ ብዓዳውነት ተባዓጥኩም ብውሽጢ ውሽጢ ሕማቕ ነገራት ስርሓት እናበልኩም ነቲ ወዲ ሓደ ኣውራጃ ትጸርፉ፣ ነቲ ወዲ ሓደ ኣውራጃ ትንእዱ። እስኹም ሃገር ክትሃንጹ ዘይኮንኩምሲ ሃገር ከተፍርሱ ስለ ዝኾንኩም፣ እቶም ክትመሃሩ ዝግብኣኩም ከኣ ንስኹም ኢኹም። ኣቱም ሕልፍ ሕልፊቱ ሃገራውያን ኢና በሃልቲ። ሃገራውያን እንድሕር ኮንካ ናይ ሃገር ኢኻ ትዛረብ። ሃገራውያን እንድሕር ኮንካ ደላይ ፍቕሪ እንድሕር ኮንካ ከኣ ኣብ ፍቕሪ ዘሎ ኣጥፊእካ ኣብ ፍቕሪ ዘየለ ከተምጽእ፣ እዚ ዘይከውን ነገራት እዩ። ደይ ንስኻ ምምሳል። ንሓደ ሰብ ኣብ መንጎ ሃገር፣ ኣብ ውሽጢ ሃገር ከሎ ወይ እውን ኣብ ደገ ኮይኑ ሃገረይ እንዳበለ ከሎስ፣ ንዕኡ ኣውፅኤነ ንሄኖክ ብዛዕባ ሃገር እንዳውፀእሲ ነቲ ሓደ ኣውፅኤስ እዚ እዩ፣ እዚ ሄኖክ ከምዚ ዝብል ዘሎ ሻንጡ ጠርኒፉ ይኺድ። ኣበይ ይኸይድ? ኣብ ኢትዮጵያ ክኸይድ ሄኖክ? ኣበይ ይኸይድ? ኣብ ሱዳን ክኸይድ ሄኖክ? ኣበይ ይኸይድ? ንሊብያ ክኸይድ ሄኖክ? ወይ ንየመን ክኸይድ? እንታይ ኣለኒ ኢኻ ከምኡ ሳንጣኻ ዓፊሽካ ሒዝካ ውፃእ ዝብሎ? ረሳሕ ርእሲ ከምዚ ከምዚ እንዳበልካ፣ እሱ ዘይኮነ ረሳሕ ርእሲ፣ እቲ ዝፀርፍ ዘሎ እዩ ረሳሕ ርእሲ። ነቲ ኣብ መኣዲ ፍቕሪ ዘሎ መኣዱ ዘሪግካስ፣ ኣብ መኣዲ ፍቕሪ ዘየለ ትማል ትማል ጀጋኑ ዝፀርፍ ዝነበረ፣ ትማል ትማል ኣርካናት ገድሊ ዝፀርፍ ዝነበረ፣ ክሳብ ሕጂ መንግስትን ህዝብን ዘይኣመነሉ፣ እቲ ህዝቢ እቲ ረሳሕ እዩ ዝብል ዝነበረ፣ እተን ደቂ ኣንስትዮ እዘን ሸራሙጥ፣ እዘን ናይ ህግደፍ ሸራሙጥ ዝብል ዝነበረ ሲ፣ እሱ ሕጂ ፍቕሪ ስለ ዘለ ንዕኡ ኣምፅኤነ፣ ነቲ ትማሊ ኣነ ሃገረይ ክትእገድ ኣይደልን እየ፣ መንጎ ሃገረይን መንጎ ህዝበይን ኣለኹ፣ ምስ መንግስቲ ኣለኹ ዝብል ዘሎስ ንዕኡ ክፀርፍ ኣነ እንታይ ኣለኒ? ሕልፍ ሕልፍ ኢሉ እንታይ ኣለኒ ልዕሊኡ ዝብፅሓኒ? ስለዚ እንተገዓርኩም ዩቲዩብኩም ከተዕብዩ ተኣረሙ፣ በጃኹም ተኣረሙ። ነዚ ህዝቢ ህኮት ኣይተእትውሉ። 10 ዓመት ዓመት ሓድሽ ሓድሽ ዓመት ክመጽእ ከሎ ማእዝን ናይቲ ሰባት ኣይተስሕቱ። በጃኹም በጃኹም ነብስኹም ፈትሹ። ነብስኹም ከይፈለጥኩም ነብሲ ሰብ ትፈልጡ ስለ ዘለኹም ኣይትጋገዩ እዩ እቲ መልሲ ናተይ። ትጋገዩ ኣለኹም። መጀመርያ መጀመርያ ከምዚ ሄኖክ ክትብሎ ዝጸናሕካ ሕሰቡ፣ ነብስኹም ፈትሽዋ። ኣነ ነብሰይ እንድሕር ዝፈልጣ ኮይነ ካብቶም ሕማቓት ሕማቕ ኣዝየ ክኸውን ይኽእል እየ። ሕመቐይ ሒዘ እውን ስቕ ኢለ እንድሕሪ ከይደ ሕመቐይ ስለ ዝፈለጥኩ እየ። ግን ኣብ ገጻት ፌስቡክ፣ ኣብ ማስ ሜድያ ወፅየ ተገዓርኩ፣ ልዕሊ ማንም ፈላጥ ኮይነ፣ ልዕሊ ማንም ሃገራዊ ኮይነ፣ ልዕሊ ማንም እታ ኤርትራ ንዓይ ትብፅሓኒ ኮይና ክዛረብ ከለኹ ግን ኣነ ኣይኮንኩ። ራይት። ስለዚ እዞም ሃገራውያን ኣዚና ንስዕረት ስለ ዘለና ማዕተብ ንግበረሉ፣ እቲ ልጓም፣ እቲ ስነ ሓሳብ ናህና ማዕተብ ንግበረሉ እየ ዝብል። ኣብታ ናይ ብዛዕባ ናይ ምቅትታል ናይ ደቂ ኣንስትዮን ናይ ደቂ ተባዕትዮን ደልካ ንእግሪ መንገደይ ንሳ እንኮላይ ክትንክፋ፣ መጀመርያ መጀመርያ ለዋህ ከሕልፎ ዝደሊ ነዘን ደቂ ኣንስትዮ ኣሕዋትና ኣሎ የለን ኣይኮነን። እቲ ዘሎ ግን ጓል ኣንስተይቲ ትዕጥቕ ተፍቲሓ። ስለዚ እታ ኣዝየ ኣነ ናባኽን ከሕልፋ ዝደሊ ዘለኹ ጓል ኣንስተይቲ ኩሉ ስለ ዝኾነት መምህር ናይ ገዛ እያ፣ ርእሲ ናይ ሰብኣይ እያ፣ ኩሉ ነገራት እያ። ሰብኣይ ዕጨ መሮር እዩ። ግን ነዚ ነገር እዚ እንተዘይትደፍኣንስ መን መዝደፈኒ ዝበሃል ነገራት ኣሎ። ከምዚታት ክመጽእ ከሎ ወይ እልይ ይበላሉ ወይ ከዓ ንዕኡ ደርስርስ ወይ እውን ዝኾነ ነገራት ተጠቂምክን እዚ ጉዳይ እዚ ኣብ ነፍስኽን ከም ዘይውዕል ኣብ ነፍስኽን ኣብ ነፍሲ ደቅኽን ንኸይረአ። እቶም ደቂ ተባዕትዮ ከዓኒ ካብዚ ጉዳይ እዚ ወላ 10 ሳዕ ሕማቕ ትበልካ ደየድሊ ወላ ደም ደውፅእ ፀርፊ ትፅረፍካ ኣሎ ደየለ ኣይኮነን። ግን ረሓቕ ወላ ካብቲ ገዛ ጥፋእ ኪደላ። ስለምንታይ ድሕሪ ክልተ መዓልቲ ተጣዒሳ ወይ ንሳ ወይ ንስኻ ክትምለስ ስለ ዝኾንካ። እንድሕሪ ብህይወት ተኸሳሲርካ ግን ተኸሳሲርካ እሞ ብሕልፊ ብሕልፊ ደቂ ተባዕትዮ ኣብዚ ዕትብ ኢልና ንሕሰበሉ እዚ ጉዳይ። እዚኣ ጥራሕ እየ ክብል ዝደሊ። ንዕድል ዝሃብካኒ ሄኖክ የቐንየለይ። Thank you። ኣብዚ ሓድሽ ዓመት ክተት ዝብል ዘሎ ከዓ ኩላህና ንክተት። ወትሩ ዓወት ንሓፋሽ። ቴንክ ዩ፣ ኣመስግነካ ወዲ ኣብርሃ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። የቐንየለይ። መርሓባ፣ ባይ። ኦኬ። ኦኬ፣ ኣንጉሶም። ኣንጎሶም፣ ኣንጎሶም። ኣንጎሶም፣ ድውለልካ ኣለኹ፣ ኣልዕላ። እኮ፣ ሕራይ፣ ኣብ ስራሕ ኣለኹ እውን። ኦኬ። መርሃዊ ምላሽ። ሄሎ መርሃዊ። ሄሎ። ሄሎ መርሃዊ፣ ከመይ ኣምሲኻ? ሄሎ መርሃዊ፣ ከመይ ኣምሲኻ? ሰላም ድዩ? ኣምላኽ ይመስገን፣ ሰናይ ድዩ? ኼር ድዩ ኩሉ? ኼር፣ ኼር፣ ኣምላኽ ይመስገን። ሕራይ፣ ምናልባት ትከታተለና ተለኻ ኣብ መስመር ኢኻ ዘለኻ። እወ፣ ጸኒሐ እንደ፣ ጸኒሐ እንደ ኣብ ዓንቶ ይኸይለካ ዝብለልካ። ህናወይ ግን ቁሩብ እስከ ትሕት ኣብለኒ። ካብታ ዓንቶ እወ፣ ጸኒሐ፣ ኣብ መስመር ጸኒሐ። እወ፣ ምናልባት ሕጂ እንታይ ይመስለካ፣ እቲ ርእስትና፣ ሕማቕ ንፉዕ እንተወለደ ተቐልተ፣ ጅግና ኸኣ ሕማቕ እንተወለደ ተዘምተ እያ ትብል። እዚ ክብል ከለኹ ምናልባት ምስቲ ህልው ዘሎ ኩነታት፣ ደይ ባህልኻ፣ ደይ ስነ ምግባር ዝግበር ዘሎ ኣብ መራኸቢ ብዙሃን ይኹን ዋላ ኣብ ማሕበራዊ ህይወት ኩሉ፣ ነዚ ምናልባት ኢና ክንትንክፍ ኣብሲና፣ ከም ተረዲእካ እንተሎ ኣብዚ ርእይቶ ተለካ፣ ኣሕጽር ኣቢልካ ክትዛረብ ክበካ ዕድል። ተረዲእኒ፣ ከምዚ ዝበልካ ሕማቕ ተወልደ ንፉዕ፣ ሕማቕ፣ ንፉዕ ሕማቕ እንድሕር ወሊዱ ተዘሚቱ፣ እቲ ንፉዕ ኸዓ ሕማቕ እንድሕር ወሊዱ ተዘሚቱ እንድዩ። ኩሉ ህንሓወ እሱ እዩ። ኩሉ ነገር ሕማቕ ተወልዱ ከምኡ ተወልደ እሱ እንድዩ። ግን እንታይ ምግባር እዩ? ኣብ ኩነታትካ ዘሎ፣ ኣብቲ ዘለኻዮ ነገራት፣ እቲ ዘለናዮ ህሞት ንሓዝ። ቅድም እንታይ ክብለካ ደለ መሲልካ? ኣነ መርሃዊ ኣብዚኣ ዘሎ ሲትዌሽን ናተይ ከኣ ኣብዚ ዘሎ ሰምዓኒ ኣለኻ? ኦኬ፣ ድወለካ ኣሎ ይመስለኒ፣ ተዓጽዩ። ሕራይ ደሓን፣ ምናልባት ተደዊልዎ ይመስለኒ። ሕራይ፣ ኣነ እውን ኣብ መዛዘሚ እቲ ግዜና ስለ ዝኣኸለ፣ ኩሉ ግዜ ከም ለወባ ከመሓላልፎ ዝደሊ፣ ፍቕሪ መሰረታዊ ኣዕኑድ ህላወ ሕብረተሰብ እዩ። ፍቕሪ መሰረታዊ ህላወ ኣዕኑድ ሕብረተሰብ እዩ። ንፍቕሪ ብዋዛ ዝሪኦ ሰብ ንፍቕሪ ዘይፈልጦ እዩ። ካብ ብዘይ ፍቕሪ ምንባር ብዘይ ማይ ምንባር ይቐልል። ምኽንያቱ እንተመይትካስ ቀልጢፍካ ከማን ትገድፎ ማለት እዩ። ስለዚ ኩሉ ግዜ ንሕና ነዚ ሕብረተሰብ እዚ ምናልባት ክንሪኦ ከለና እቲ ኣብ ምንባር ናትና ብዘይ ፍቕሪ ምንባር ዋጋ የብሉ። ምስ ጎረቤትካ፣ ምስ ካልኣይካ፣ ምስ ሃገርካ፣ ምስ ህዝብኻ፣ ምስ ኩሉ ፍቕሪ ሓደ መሰረታዊ ኣዕኑድ ህላወ ናይ ሓደ ሕብረተሰብ እዩ። ስለዚ ነዚ ኣዕኑድ እዚ ለይትን ቀትርን ንሕና ኸኣ ኣብ ምሕላው ናይ ነፍሲ ወከፍ ኤርትራዊ ሓላፍነት እዩ። ፍቕሪ ምንጪ፣ ብዘይ ፍቕሪ ምንባር የለን። ዋላ እንተነበርካ ኣርተፊሻል እዩ። ፍቕሪ ኩሉ ግዜ ንሕብረተሰብ መሰረታዊ ህላዊ እዩ። ብዘይ ፍቕሪ ክንነብር ስለ ዘይንኽእል፣ ንሕና ብፍላይ ኤርትራውያን ፍቕሪ ስለ ዘዕብየና፣ ብፍቕሪ ኸኣ ኩሉ ግዜ ሓቢርና ነዚ ስደት፣ ነዚ ጸላም ክንሰግሮ ለይትን ቀትርን ናይ ነፍሲ ወከፍ ዕዮ እዩ እሞ፣ ኩላህና ንዕየየሉ። ካብ ነብስና እንተጀሚርና፣ ናብ ጎረቤትና፣ ናብ ሓውና፣ ናብ ሓብትና፣ ናብ ብጸይትና፣ ናብ ብጻይና፣ ከምኡ እንዳገበረ ክልሕም እዩ። ስለዚ ፍቕሪ ኩሉ ግዜ ህላወ ካብ ካብ ወለዶታት ናብ ወለዶታት እንዳተወራረሰ ዝኸይድ ሓደ ምቁር ሕብስቲ ናይ ሓደ ሕብረተሰብ እዩ እሞ፣ ምቁር ሕብስቲ ናይ ኤርትራውያን እዩ ፍቕሪ። ብፍላይ ብዘይ ፍቕሪ ኣይንነብርን ኢና። ሕብስቲ እዩ ንዓና። ኩሉ ኣስላምና ክስታንና ኩሉ ዓቢና ንእሽተና ብፍቕሪ ኢና ንነብር እሞ፣ ህላወ ሕብስቲ ናትና እዩ። ብዘይ ፍቕሪ ስለ ዘይንነብር ብፍቕሪ ክንነብር ነቲ ናትና ህላወ ከዓ ንከናኸኖ። ነፍሲ ወከፍ ኩሉ ግዜ ኣብ ስደት ኩሉ ሕብረተሰብ ክመጽእ ከሎ ናቱ ባህሊ፣ ናቱ ሃይማኖት፣ ናቱ ታሪኽ እዩ ሒዙ መጺኡ። ግን ንህላወ ናትካ ንኹሉ ኣጥፊእኻ ነቲ ዓዲ ኣይትመስልን ኢኻ። ነቲ ዓዲ ትመስለሉ ግን መንበሪኻ እዩ። ከምዚ ሃገራዊ መንነት ኣይግዛእ፣ ኣይልወጥ፣ ኣይሽየጥን እዩ። ሃገራዊ ዜግነት ግን ብወረቐት ተዕድሉኻ እዮም። ነቲ ወረቐት ደስ ተኢልዎም ኣቦኻ ተጸሊኦምኻ ቅድድ ኣቢሎም ድርብዮ። እዚ ሃገራዊ ዜግነት እዩ ዝበሃል። ኣነ እኮ ዜግነት ኣሜሪካዊ ኣለኒ፣ እንግሊዝ ኣለኒ ክትብል ትኽእል ኢኻ። ወረቐት እዩ። ሃገራዊ መንነት ናይ ነፍሲ ወከፍ ሕብረተሰብ ግን ኣይሽየጥ ኣይልወጥን እዩ። ስለዚ ባህልና፣ ታሪኽና፣ ንሕና ኩሉ ግዜ ካብ ዓድና ሒዝናዮ ዝመጻና ንማንም ሰብ ኣይንልውጦን ኢናን ኣይንሸጦን ኢናን። ነዚ ዓዲ መሲልና ክንነብር፣ ከምዚ ሃገራዊ ዜግነት ግን ዜግነት መሲልና ግን ክንነብር ኣለና። ሕጎም ክንፈልጥ ኣለና። ኩነታት ናቶም ኣየር ክንፈልጦ ኣለና። ቁሪ እንተኾይኑስ ናይ ቁሪ ክዳን ኢኻ ትኽደን። ሓቀይ እንድዩ፣ ኩነታት ይድርኸካ። ተፈጥሮ ኣይምሕርን እዩ። ተፈጥሮ ኣይምሕርን እዩ። ቁሪ ሒዝካ በዚኣስ ውግኣት ሒዛትካ እሞ እንታ ቀቲላትካ ንምንታይ ቀቲልካ ኢልካ ትብሎ ዲኻ? ወይ ንምንታይ ደይሻላሻልካ ኣሎ ኣይትብሎን ኢኻ። ተፈጥሮ እዩ። ሰብ በዚ ተሃሪምካ ግን ንምንታይ ሃሪምካዮ ትብል ኢኻ። ስለዚ ንሕና ከም ተፈጥሮ ኣብዚ ዓዲ ክንመጽእ ከለና ንዕኦም ንመስለሉ ሕግታቶም ምኽባር እዩ። ምስቲ ኩነታት ናቶም ከዓ ምኻድ እዩ። ጽቕጠት ኣለዎ እዚ ዓዲ፣ ነቲ ጽቕጠት ተጻወሮ። ንምንታይ ንሳቶም ካብ ዓርቢ ቀዳም ስጋዕ ሰንበት ይጽለሉ? ጽቕጠት ስለ ዘለዎም፣ ኣብ ስራሕ ስለ ዝውዕሉ፣ ካብ ዓርቢ ትሒዞም ከዓ ምስቲ ንዕኦም ካብ ጭንቀት ከጋላግሎም ዝኽእሉ ምስኡ ከዓ ይነብሩ። ስለዚ ንሕና እውን እንድሕር ጭንቀት በዝሕ ኮይኑ ኣብ ምዝንጋዕ ገጽካ እንተኸድካ ተመራጺ ይኸውን። ኩሉ ግዜ ካብ ጭንቀት ሓራ ክትከውን ግን መካይድኻ ምፍላጥ ጽቡቕ እዩ። መማኽርትኻ ምፍላጥ ጽቡቕ እዩ። መሓዛ ጥሪ፣ ዋላ ጓል ንወዲ መሓዙ እያ። ብሓብቲ ብሓዊ እንድሕር ዕሊሉ ካብ ሽግሩ ካብ ጸገሙ ተድሕና እያ። ካብ ሽግራ ካብ ጸገማ ድሕና እዩ። ኩሉ ግዜ ሰብ እንድሕር ኮይኑ ካብ ሰብ ተማሂሩን ተመላሊኡን እዩ ዝነብር። ብፍቕሪ እንተኾይኑ ከዓ ንኩሉ ኸውን እዩ። ምናልባት ሓደ ሰብ ኣነ ተማሂረ ንቤት ትምህርቲ ይኸይድ ኣለኹ፣ ንዩኒቨርሲቲ ኣቱ ኣለኹ ክብል እንታይ ክገብር እዩ? እዚ ቤት ትምህርቲ ዩኒቨርሲቲ ክብል ተጻሒፉ እዩ ዘሎ፣ ገዛ እዩ። ኣብቲ ውሽጢ ግን ሰብ እዩ። ካብ ሰብ ኢኻ ከዓ ትመሃር። ንጎረቤትካ ክትመስል፣ ንኸባቢኻ ክትመስል ከዓ ተፈጥራዊ ባህሪ እዩ። ስለዚ ንሕና ንጎረቤትናን ንብጾትናን ክንመስል ንኽእል። እቲ ዘድሊ ኢና ንወስድ፣ ዘየድሊ ግን ንገድፎ። ሓደ ሕማቕ ባህርያት ዘለዎ ሰብ ንዑ ክትዕሪ እምበር ንዑ ክትመስል ኣይኮንካን። ግን ካብ ሰብ ሰብ ኢኻ ትመሃር። ንኸባቢኻ እናተመሃርካ ንኹሉ ነቲ ዘሎ ጭንቀትን ሽግርን መከራን ናይ ስደትካ ምግጣሙ ኣዝዩ ኣገዳሲ እዩ። ምናልባት ኣብ ደቂ ኣንስትዮ፣ ኣብ ደቂ ተባዕትዮ ዘሎ ሰበይቲ ክትፍታሕ፣ ሰብኣይ ክፍታሕ፣ እዚ ተፈጥራዊ ባህሪ እዩ። ሰበይቲ ተኸደ ሰበይቲ መጽእ፣ ሰብኣይ ተኸደ ሰበይቲ መጽእ። እንታይ ከም ኣብ ቅትለትን ገለን ደዋፍር ኣሎ? የለን። እዚ ናሕትና ከም ባህሊ ኣሕዋትና እንተኾይኖም እየ ድብል። ኣነ I'm sure 100% ኣይምሕለሎም እየን። እዚኦም ሰናትና እዮም ኣይብልን እየን። There is something ኢለ እየ። ዝኾነ ነገር ኣሎ። ሕጂ ምናልባት ግን ብወረቐት ብዙሕ ነገር ምትላል ስለ ዘሎ ኣብኡ እውን ጸገም ክመጽእ ስለ ዝኽእል ኣብኡ ይታት እየ ድብል። ኣነ ግን እንተኾይኑ ግን ነዚ ዘሎ ከባቢ ኩሉ ግዜ ፍቕሪ ህይወት እዩ። መኣዝኡ ምቁር፣ ንኽትነብረሉ ምቁር፣ ንኽትዓየሉ ምቁር፣ ንኽትነብረሉ ምቁር እዩ። ብዘይ ብኡ ኣይንበርን እዩ። ከምዚ ብዘይ ማይ ደይ ምንባር፣ ብዘይ ፍቕሪ ምንባር፣ ብዘይ ማይ ምንባር፣ ብዘይ ልቺ ገዛ ምንባር፣ ብዘይ ፍቕሪ ምንባር ይቐልል። ብዘይ ፍቕሪ ካብ ምንባር፣ ብዘይ ልቺ ገዛ ምንባር በለጸ። ዕንጨት ኣምጺኻ ተብርሃሉ ኢኻ ንገዛኻ። ልቺ እንተዘየለ ብልቺ ይዓበና ንሕና። ፍቕሪ እንተዘየለ ግን ብፍቕሪ ኢና ዓቢና። ብፍቕሪ እንተዘየሎ ኣይመዓበናን። ኣብዚ ደረጃ እዚ እውን ኣይምበጻሕናን። ስለዚ ፍቕሪ ሓደ መሰረታዊ ናይ ህላወ ሕብረተሰብ እዩ። እዚ ፍቕሪ እዚ ኸዓ ኩሉ ግዜ ካብ ወለዶታት ወለዶታት እናተወራረሰ ዝኸደ፣ ስድራና ኸዓ ነዚ እንድሕር ኣውሪሶምና ኩሉ ግዜ እንድሕር ወሪስናዮ ንሕና ተቐሊቶም ንብል። ነዚ እንድሕር ንሕና ኣጥፊእናዮ ግን ተዘሚቶም ዝዓይነቱ እዩ። ስለዚ ባዕልኹም ተርጉምዎ። ምናልባት ኣብ ከምዚ ኣድሂብኩም ከምዚ እንተኾንኩም ከዓ ኩሉ ግዜ ወይ እንተኾንና ነዚ ዘሎ ህልው ኩነታት እንድሕር ነንብቦ ኮይንና ንሕና ምናልባት ብዛዕባ ወያነ፣ ወያነ ጸላኢና፣ ወያነ ሎማዓንቲ ዓድዋ ዶ ኣኽሱም ዶ ገለ ዶ ግደፍ። ዋናታት ኣለዎ፣ ደዓይዎ ኣለዎ፣ ንዕቶም ዓየይቲ ግደፈሉ። ኣነ ምናልባት ህውቱትና ካብዚ እዩ ዝጅምር። ኣይንሳተፍ ማለት ኣይኮንኩን፣ ግን ድዕየ ኣለና። ነቲ ድዕየ ገዲፍና ኣብ ደይ ንዕየ ይንኸይድ። ነቲ ዝስራሕ ገዲፍና ኣብ ተሰርሐ ነገር ኣይንዛረብ። ምክልኻል እንድሕር መቐለ ኣትዩ፣ መቐለ ኣትዩ፣ እንታይ እሞ መቐለ ኣትዩ ድዓይዎ ኣለዉ፣ ድሰርሕዎ ኣለዉ። ይሕመ ኣሎ ዝበሃል እኳ ጽሕፈት ኣሎ። ይጥርጠር ኣሎ፣ ሎማዓንቲ ንመቐለስ ክቋጻጸርዋስ ይሕመ ኣሎ። ኣብ ፍርቂ በጺሖምስ ይበሃል ኣሎ። እንታይ ይውረ ኣሎ ብለ? ወረ። ወረ ንገዛ ርእሱ ሕማም። ካብ ወረ ውጻእ። በለካ ለኽዓካ ንገዛ ርእሱ ቫይረስ እዩ። ካብ ኮቪድ ይኽፍእ። ኮቪድ ቀሊል እዩ። ተሓኪምካ ተሓዊኻ። ወረ ሕሜት እንድሕር ኣብዚሑ ሓደ ሕብረተሰብ፣ ዝርጉሕ ሕብረተሰብ እዩ። ዘመተ ኸኣ እዩ ዝበሃል እዚ። ሰብኣይ ኮይኑ፣ ሰብኣይ ሰበይቲ ኮይኑ ኣብ ሕሜትን ወረን እንድሕር ዝኸይድ ኣሎ፣ እዚ ዝርጉሕ ሕብረተሰብ እዩ። ዝርጉሕ ሕብረተሰብ ከኣ ናይ ኣቦታት ናይ ኣዴታት ኣይወርስን እዩ። ከምዚ ከይንኸውን ከኣ ለይትን ቀትርን ክንዓየሉ ኣለና። ስለዚ መጀመርያ ግን ነቲ ንሕና ዘጋጥመና ዘሎ ሽግር ብሰንኪ ፍቕሪ ምጽራፍ፣ ብሰንኪ ፍቕሪ ምትህርራም፣ ብሰንኪ ፍቕሪ ምቅትታል፣ ብሰንኪ ፍቕሪ ንኹሉ ዝበለጸ ባህልኻን ሃይማኖትካን ምኽሳር። ስለዚ ካብዚ ንኩሉ ግዜ ግን ነታ መወዳእታ ዓንተወይ ዝበልኩኹም ኣብ መወዳእታ ክደግመልኩም፣ ነዚ ኩሉ እዚ መሰረታዊ ህላዌና ኣብ ውሽጥና ዝኾነ ነገር ኣሎ እሞ፣ ነፍሲ ወከፍ ኤርትራዊ ካብ ነፍሱ ጀሚሩ እስኪ ንኸባቢኡን ንነፍሱን ይፈትሽ። ኣብ ቤትና፣ ኣብ ኣምልኾ ቤትና፣ ኣብ ንነብረሉ ቤትና፣ ኣብ ንጓዓዘሉ ብውልቅና ንፈትሽ። ስለዚ ኣብ ከምዛ ዓለም ከይንዋፈር፣ ንሕማቕ ከኣ ኣብ ሕማቕ እንድሕር ትወድቕ ኮይኑ ካብኡ ዳሓመቕካ ኢኻ ትኸውን። በዲልኒ ክብድሎ፣ ሃሪምኒ ክሃርሞ፣ ከምኡ እንተዝኸውን ነይሩ እየ ድብለኩም፣ ኣይምሃለናን ስጋ ሕጂ። ብሓቂ እየ ድብለኩም፣ ንዝበደለካ ኣብቲ ናቱ ደረጃ ወሪድካ ቆትለ ክሓርዶ፣ ውይ፣ እዚ ደኣ እሞ ነዚ ኩሉ ዝመጻኻዮ መገዲ ረሲዕኻዮ ኣለኻ ማለት እዩ። እዚ ኩሉ ፕሮግራም ናትካ ዝነበረ ንሰሃራ ብሞት ሰጊርካዮ፣ ንባሕሪ ብሞት ሰጊርካዮስ፣ ኣብዚ ምስ መጻኻ ንሓደ ዘይረብሕ ንሓንቲ ዘይትረብሕ እንድሕር ኣብቲ ናታ ደረጃ ወሪድካ፣ ሮማይ እቲ ህይወት ተወዲኡ ኣሎ። ስለዚ ሕማቕ እሱ ይኮነን፣ ንስኻ ኢኻ ሕማቕ። ሰዓቢ ናይ ሕማቕ እንድሕር ኮይኑ ኩሉ ግዜ እንታይ እዩ? ሕማቕ። ንስኻ ነቲ ኩሉ ኣብ ልዕሌኻ ዝግበር በደልን ገለን ንስኻ ኩሉ ግዜ እንታይ መምሃሪ ተጠቐመሉ። ናይ ስምዒትካ ጎይታ ኮነሉ። ስምዒት ኩሉ ግዜ ኮረሻኻ እንድሕር ኮይኑ ተቋጻጺርካ የለኻን። ከም ፈረስ ልጓሙ ገይሩ ሓንሳእ ብገደል ዝፈካ፣ ሓንሳእ ሕረድ ይብለካ፣ ሓንሳእ ጽረፍ ይብለካ፣ ሓንሳእ ቅተል ይብለካ እሞ ካብ ከምዚ ንወገድ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ኸኣ የኽብረኩም። ስለዚ ነታ ኣብታ ርእስትና ሕማቕ ንፉዕ እንተወለደ ተቐልተ፣ ጅግና ሕማቕ እንተወለደ ተዘምተ ዝብል ኣርእስትና፣ እቲ መልሲን እቲ ሕቶታትን ንዓኹም እገድፎ ኣብቲ ኮሜንት። መን እዩ ተዘሚቶም ድዮም ስድራና ተቐሊቶም? ንዓኹም እየ ዝገድፎ። ኣነ ኣይፈርዶን እየ ኣብዚ። ምኽንያቱ እንታይ እንተገይሮም እዮም ዝዝመቱ፣ እንታይ እንተገይሮም እዮም ዝቕለቱ፣ ንሕና ግን ልክዕ ኣሰር ናይ ስድራና ንወርስ ኣለና ዲና? ስድራና ዝሓዝዎ ባህልን ሃይማኖትን ፍቕርን ሒዝና ኣጽኒዕና ንነብር ኣለና ዲና? ኣብ ነብሲ ወከፍ ኣነ ንዓኹም ኣይፈርድን እየን። ስለዚ ንዓኹም እገድፎ። ግን ሓደራ፣ ሓደራኹም፣ ሓደራኹም መሰረታዊ መልሕቕ ህይወትና ፍቕሪ እዩ። በዚ ኸኣ ተጠርኒፍና ንንበር፣ በዚ ተኣሲርና ንንበር። ብደይዚ ምንባር የለን። እንተሎ ኣርተፊሻል እዩ እሞ፣ ካብ ኣብ ኣርተፊሻል ህይወት ንነብር፣ ናይ ሓቀኛ ፍቕሪ ኣብ ልብና ነመንጩ። ኩሉ ግዜ ኸኣ ንተሓጋገዝ፣ ንደጋገፍ፣ ሓወይ ሓብተይ ከኣ ንበሃል። ስለዚ ኣብ ከምዚ ደረጃ ኣይንውደቕ። ምስ ሕማቕ ኣብ ሕማቕ ኣይትእቶ፣ ምስ ክፉእ ኣብ ክፉእ ኣይትውደቕ እሞ፣ ሓደራኹም ንፍቕሪ ንዘምር። ፍቕሪ እንተሎ እዩ ኩሉ እሞ፣ ፍቕሪ ጥዑም እዩ። ፍቕሪ ኸኣ ሕብስቲ እዩ። ስለዚ ሕብስቲ ምቁር እዩ፣ ፍቕሪ ኸኣ ምቁር እዩ። ንፍቕሪ ኸኣ ንጥዓሞ እስኪ፣ እቶም ንጽልእን ቅርሕንትን ንጉስጉስ ንጻረፍ ንገለ እስኪ ንጥዓሞ እቲ ፍቕሪ። ጣዕሙ ንረኣዩኒ ድብል እሞ፣ እስኪ ንጥዓሞ ንረኣዮ ፍቕሪ እንዳበልኩ ገድፈኩም። ከምቲ ወትሩ ክብርን ሞጎስን ንጀጋኑ ሰማእታትና፣ ስንኩላትና ምናስ ሰማእታትና እዮም። ንዕም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቤል ኤሪትርያ።